ኣብ መወዳእታ ኣቦታትና ከም ዝባረኽካ ጉባኤና ባርኸልና፣ ንሰምዖ ህያው ቃልካ 30ን 60ን 100 ሰናይ ፍረ ውሽጥና ክፈሪ እሞ ክንነብረሉ፣ ክንድሕነሉ፣ ከነገልግለሉ ቅዱስ ፍቓድካ ይኹነልና። ኣብ ሰማያት ነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ዓለም ኣሜን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ናይ ድቃስ ጸሎት። እዛ ሰዓት እዚኣ ምንባር ስጋ ጎይታና የሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡ እውን ድቃስ ኣምሳል ሞት ስለ ዝኾነ ከም መወዳእታ ዕድመ ሰብ ትቑጸር። ናይ ምስጋና ጸሎት። ንገባሬ ሰናያትን መሓርን ኣምላኽ ኣቦኡን ጎይታናን ኣምላኽናን መድሓኒናን የሱስ ክርስቶስ ሰቲሩናን ረዲኡናን ዓቂቡናን ተቐቢሉናን ራሕሪሑልናን ደጊፉናን ክሳብ እዛ ሰዓት እዚኣ እውን ኣብጺሑና እዩ እሞ ነመስግኖ ኣለና። ሕጂ እውን ንዑ በዛ ቅድስቲ ዕለት እዚኣን ብኹሉ ዘበን ህይወትናን ብፍጹም ሰላም ክዕቅበና ንኹሉ ዝመልኽ እግዚኣብሔር ኣምላኽና ንለምኖ። ጎይታና እግዚኣብሔር ኩሉ እትኽእል ኣቦ ንጎይታናን ኣምላኽናን መድሓኒናን የሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣሎና። ስለ ዝሰተርካናን ዝረዳእኻናን ዘዕቆብካናን ናባኻ እውን ስለ ዝተቐበልካናን ስለ ዝራሕራሕካልናን ዝደገፍካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። ኦ መፍቀር ሰብ፣ ነዛ ቅድስቲ ዕለት እዚኣን ብኹሉ ዘበን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽሙ ካብ ሰናያትካ ክትበና ንሓትትን ንልምንን ኣሎና። ኩሉ ቅንኣትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡእን ግሁድን ዝኾነ ምልዓል ጸላእን ኦ ጎይታ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብዚ ቅዱስ ቦታኻ እዚ እውን ኣርሕቕ። ኩሉ ሰናያትን ዘድሊ ነገርን ዓድለና። ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነናን ባልሃናን እምበር ናብ ፈተና ኣይተእትወና። በቲ ሓደ ወድኻ ጎይታናን ኣምላኽናን መድሓኒናን የሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃብ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ ሎምን ኩሉ ሳዕን ንዘለኣለም ዓለም ኣሜን። መዝሙር 51። ወኣምላኽ ከምቲ ዓብዪ ምሕረትካ መሓረኒ፣ ከም ብዝሒ ርሕራሔኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣንጽሃኒ። ኣነ ኣበሳይ ስለ ዝፈልጦ ሓጢኣተይ ኩሉ ግዜ ኣብ ቅድመይ እዩ። ንዓኻ ንበይንኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ። ብቓላትካ ቅኑዕ ክትከውን፣ ተፈረድካ እውን ክትመልኽ። እንሆ ብእከይ ተጠነስኩ፣ እኖይ ከኣ ብሓጢኣት ወለደትኒ። ንስኻ ኸኣ ንዝጋረድካዮን ንስውር ጥበብካን ስለ ዝገለጽካለይ ንሓቂ ፈቶኻ። ብስምዕዛ ትነጽገኒ እሞ ነጽህ፣ ትሓጽበኒ እሞ ካብ በረድ እጽዕዱ። ባህታን ሓጎስን ተስምዓኒ እሞ እተን ድርኩማት ኣዕጽምተይ ይሕጎሳ። ንገጽካ ካብ ሓጢኣተይ ከውሎ፣ ንብኡ ዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ቅኑዕ መንፈስ እውን ኣብ ውሽጠይ ሓድስ። ካብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ ሃበኒ፣ ብዝመርሓኒ መንፈስ እውን ደግፈኒ። ሽዑ መገድኻ ንበደለኛታት ክምህሮም እየ፣ እቶም ሓጥኣን ከኣ ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ እውን ብጽድቅኻ ክትሕጎስ እያ። ኦ ጎይታየ፣ ኣፈይ ምስጋናኻ ክነግርሲ ከናፍረይ ክፈት፣ መስዋእቲ ባህ ኣየብለካን እዩ። ንመስዋእቲ ምሕራር እውን ኣይትብህጎን ኢኻ። እትብህጎ እንተ ትኸውን ግና መቕረብኩልካ ነይረ። መስዋእቲ እግዚኣብሔር ትሑት መንፈስ እዩ። ኣምላኽ ንትሑትን ለዋህን ልቢ ኣይንዕቆን እዩ። ኦ ጎይታ፣ ንጽዮን ብሓጎስካ ሰናይ ግበረላ። መካብያታት ኢየሩሳሌም ይነደቓ፣ ሽዑ ብመስዋእቲ ጽድቂ፣ ብዝሓርር መስዋእትን ቁርባንን ባህ ክብለካ እዩ። ኣብ መሰውኢኻ እውን ኣርሑ ከቕርቡልካ እዮም። ሃሌ ሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ስለ ቃላቱ እግዚኣብሔር ዝተመስገነ ይኹን። ኣቦይ ዶክተር ጽጋብ ናባኹም መዝሙር ዓድሉልና። ሕራይ፣ መዝሙር 130 ሙሉ፣ 130 101 ኤልሳቤጥ፣ 132 መምህር ሳራ፣ 133 ኣቦይ መርጌታ፣ 134 ኣነ ከንብባየ፣ 137 ትምኒት፣ 138 ሙሉ፣ 141 ኤልሳቤጥ፣ 142 መምህር ሳራ፣ 146 ኣነ ከንብባየ፣ 147 ትምኒት፣ 148 ኣቦና። ኣይ፣ ስለ ቃላቱ እግዚኣብሔር ዝተመስገነ ይኹን። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያት ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን ኩላትኩም እንስሳን ለመም እትብሉን፣ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ወላ ናባኹም ያባኹም ኣለኹ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ሰማያትን ምድርን ብልግስኻን ብኽብርኻን ሙሉኣት እየን። ሃሌሉያ። ወንጌል ሉቃስ ምዕራፍ 2 ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ሕጊ ክገብርሉ ምስ ኣተው፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን ምስ መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ፣ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ። ኣሜን። ክፍልታት ጸሎት ሙሉ። ጥዕመኪ ድዩ ሙሉ? እዚኣ ከንብባ ካልእ ግን ኣይጥዕመንን እዩ። ኣይ፣ ዶክተር። ኣይ፣ መምህር ሳራ? እዚኣ ከንብባ እየ። ክፍልታት ጸሎት እንሆ ኣብ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን ቅጥቀጥን ኣለኹ። ግናኸ ነብሰየ ገና ኣብ መሬት ትነብሪ ካብ ሃለኹስ ተነስሂ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ኣብ ድቃስ ትህኪት ተንሲእኺ ናብ መድሓንኪ ብንስሓ፣ ኦ ኣምላኸይ፣ መሓረንን ኣድሕነንን እናበልኪ ተማሕፀኒ። ስብሓት ለኣብ፣ ስብሓት ለወልድ፣ ስብሓት ለመንፈስ ቅዱስ። ቃላት ክብሪ ምስጋና ይኹን። ኦኔል። መዋእል ሰብ ዘይውዳእ መምህር ሳራ። ሕራይ ዶክተር። መዋእል ሰብ ዘይውዳእ እዚ ዓለም እዚኣ ከዓ ንዘለኣለም ዝነብር እንተዝኸውንሲ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግን ከ እቲ ጽዩፍ ዝኾነ ተግባራትክን እቲ ህማቅ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳእን ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቃዊ ብርሃንካ እንቀጥቅጥ ኣለኹ። ኣነ ህሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቃዕኹ፣ ኦ ኣምላኽ፣ ኣነ ገበነኛ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል ኤልሳቤጥ። ሕጂ ስማዕ ዶ ኣለኹ? እወ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣስኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ጎይታ በዛ ለይቲ እዚኣ ሉሊ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክሓድር ሓልወኒ። ኦ ኣምላኸይ፣ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋን መግቢ ትህበም። ኦ ኣምላኽና መድሓኒናን፣ ኦ ተስፋ ኩሉ ወሰን ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ትዕቕበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረና። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣርእየና። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃልና። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓ ንተግባር ኢድካ ካብ ወለዶ ናብ ወለዶ መዕቆቢና ስለ ዝኾንካ ኣይትንጸገና። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እንዳበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋና፣ ውዳሴ፣ ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ኣሜን። ውዳሴ ስሉስ ቅዱስ ረዘነት። ውዒልኩም። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ብኽብሪ ክመጽእ፣ ከም ብሓድሽ ክመጽእ እዩ። ኦ ጌታ መሓረና። ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማትካ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግ ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ምስጋና ንቅድስቲ ድንግል ማርያም ትምኒት። እግዚኣብሔር ይመስገን። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎተ ሃይማኖት መምህር ሳራ። ሕራይ ዶክተር። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድህን ዓለም ስለ ዝወለድክልና፣ መጺኡ ከኣ ንነፍስና ስለ ዘድሃነና ነመስግነኪ። ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ፣ ክብሪ ንኣኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ህድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኣሜን። ኦ ጎይታ መሃረና፣ ጎይታ መሃረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት ኣነ ከንብባ እየ። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋህድ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ላይሶን፣ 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 ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። ኣቦና ኣቡነ ጌታ ቅዱስ ቅዱስ ኣባኻ ኣለኹ። ሕራይ ቃለ ህይወት የስምዓልና። ቅዱስ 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 እግዚኣብሔር ጎይታ ሰራዊት፣ ሰማያትን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን፣ ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ይኹን። በከመ ምሕረትከ ኣምላክነ። ወአኮ በከመ አበሳነ በከመ ምሕረትከ ኣምላክነ። ወአኮ በከመ አበሳነ በከመ ምሕረትከ ኣምላክነ። ወአኮ በከመ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተርይልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናን ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና ምስጋና፣ ከምዚ ኢልና ክንጽሊ ብሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ፣ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ቃለ ህይወት የስምዓልና። ተጸለየ ጸሎት፣ ተማህለለ ምህለላ ኩሉ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር፣ ምሕረት ዘውርድ፣ በረኸት ዘብዝሕ ይግበረልና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን ትምህርቲ ሃይማኖተ ኣበው ኣብ ዘዘለኹሞ ኮንኩም ብኣንቃዕድዎን ብጥብኣትን ስራሕኹምን ግዜኹም ኣወሃሂድኩም ትከታተልዎ ዘለኹም፣ ክሳብ እዚ ሰዓት እዚ ብደሓነ ሰላም ዓቂቡ ብኸምዚ ቅዱስ ኣገልግሎት ክንራኸብ ንዝፈቐደልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹልኹም እቶም ግዜኹምን ስራሕኩምን ኣወሃሂድኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ከኣ፣ እቲ ኩሉ ዝርኢ እግዚኣብሔር፣ እቲ ሕቡእ ዝርኢ እግዚኣብሔር፣ እሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ከም ፍቓድ እግዚኣብሔር ኣብ ዝሓለፈ ግዜና ኣብ ምዕራፍ 13፣ ቁሩብ ካብ 13 ገለ ጥቕስታት ርኢና ኣለና። እዚ ምዕራፍ 13 ናይ መን እዩ እቲ መልእኽቲ? ብዛዕባ ምንታይ ከ ዝዛረብ? ኩሉ ግዜ ምእንቲ ክርድኣና ኣብቲ መእተዊ ናይቲ ምዕራፍ ኣብ ውሽጢ ምስ ኣተና ብዛዕባ ምንታይ እዩ ዝዛረብ ዘሎ ኢልና ምእንቲ ደንገርገር ከይንብል፣ ኣብ መጀመርያ መእተዊ እዮም እቶም ኣቦታት እቲ ርእሲ ብዛዕባ እንታይ ምዃኑ ይነግሩና እዮም። ስለዚ ምዕራፍ 13 ሃይማኖተ ኣበው ክፍሊ 1 ኣብ ጥቕሲ 1 እንታይ ተጻሒፉ ዘሎ? ኣብ ኣውራጃ ቀጶዶቅያ ናይ ቂሳርያ ኤጲስቆጶስ ዝነበረ ገባር ተኣምራት ጎርጎርዮስ ኣብቲ ብዛዕባ ቅድስቲ ስላሴ ዝደረሶ ድርሰት ከምዚ በለ። ገባሬ ተኣምራት ዝብል ቅጽል ስም ሂባቶ ኣላ ቤተ ክርስቲያን። ማዕርጉ ኤጲስቆጶስ ናይ ቂሳርያ ከም ዝነበረ፣ እዚ ርእስቲ እዚ ኸኣ ብዛዕባ ምስጢረ ስላሴ ምዃኑ። ስለዚ ኣብቲ መዝገበ ሃይማኖት ምስጢረ ስላሴ ክትምህር ኮላ ቤተ ክርስቲያን ካብዞም ኣቦታት ዝገለጽዎ ምሳሌታትን ኣብነታትን እያ ትምህረና ማለት እዩ። ስለዚ ከም ፍቓድ እግዚኣብሔር ኣብ ቁጽሪ 12 ኢና ጠጠው ኢልና ነይርና። ሎሚ ከም ፍቓድ እግዚኣብሔር ቁጽሪ 13 ክንጅምር ኢና። ኣብ ቁጽሪ 13 ኣቦና ኣበይ መልኣከ ሰላም መዝሙር ዳዊት 39 ካብ ቁጽሪ 5 ክሳብ 13፣ ኣዴና መምህር ሳራ፣ ሕጂ እውን መዝሙር ዳዊት 102 ካብ 24 ክሳብ 27፣ ሕጂ እውን ቀጺሉ ካብ መዝሙር ዳዊት 144 ቁጽሪ 4 ሓብትና ልኡላ። ኣዴና ኤልሳቤጥ ዝጥዕመኪ እንተኾይኑ ትንቢት ኢሳያስ 40 ቁጽሪ 7 ክሳብ 17። ሓብትና ሙሉ ጥዕመኪ እንተኾይኑ ምልክት ግበርለይ። ጥዕመኪ እንተኾይኑ ዮሃንስ 3 ካብ 6 ክሳብ 9። ሓውና ዶክተር ጽጋብ ቀዳማይ መልእኽቲ ጴጥሮስ ምዕራፍ 1 ካብ ቁጽሪ 22 ክሳብ 25። ሕራይ፣ ንባብ ጥቕሲ 13፣ ልደት ደቂ ሰብሲ ብዘርኢ ሰብኣይ እዩ። ስለ ዝኾነ እንሆ ፈሊጥናዮ ኣሎና። እቲ መንፈሳዊ ልደት ግና ካብ ጠባይኣት ደቂ ሰብ ልዑል እዩ። ብሕሊና ደቂ ሰብ ከኣ ከቶ ኣይብጻሕን እዩ። ልደት ባህሪ ኣምላኽ ዘይጠፍእን ዘይልወጥን እዩ። ናትና ግና ዝልወጥን ቀልጢፉ ዝሓልፍን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣቦና ኣቤ መላከ ሰላም ናባኹም እዩ። ሕራይ ኣቦና፣ ሕራይ። መዝሙር ዳዊት መዝሙር 39 ካብ ቁጽሪ 5 ክሳብ 13። እንሆ ንመዓልትታተይ ከም ምናሕ ስድሪ ገበርካየን። ዕድመይ ኣብ ቅድሜኻስ ከም ምናምን እዩ። ብሓቂ ኩሉ ሰብ ጸኒዑ እንተቖመ እኳ ከንቱ ጥራይ እዩ። ብሓቂ ሰብ ከም ጽላሎት ይመላለስ። እወ፣ ንኸንቱ እዩ ዝህወኽ፣ ይድልብ፣ ንመን ምዃኑ እውን ኣይፈልጥን። ሕጂ ኸ እንታይ ይጽበ ኣለኹ? ጐይታየ፣ ተስፋይ ብኣኻ እዩ። ካብ ኩሉ ኣበሳ ኣናግፈኒ፣ መላገጽ ዓያሹ ኣይትግበረኒ። ንስኻ ኢኻ እዚ ዝገበርካ እሞ፣ ስቕ እብል፣ ኣፈይ ኣይከፍትን። ብመውቃዕቲ ኢድካ እጠፍእ ኣለኹ። ንመዓትካ ካባይ ኣርሕቆ። ብበደሉ እናገሰጽካ ንሰብ እንተቐጻዕካዮ፣ ንኽብረቱ ከም ብልዒ ጌርካ ተጥፍኦ። ብሓቂ ኩሉ ሰብ ከንቱ እዩ። ኣብ ቅድሜኻ ጋሻ፣ ከም ኩሎም ኣቦታተይ ስደተኛ እየ እሞ፣ ወጎይታይ፣ ጸሎተይ ስማዕ፣ እዝንኻ ናብ ኣውያተይ ምለስ፣ ብንብዓተይ ስቕ ኣይትበል። ካብዚ ኸይከድኩ ህልውናይ ከይጠፍእ ክቐስንሲ ሕደገኒ። ኣሜን፣ ኣሜን። ቃለ ህይወት የስምዓልና። ኣዴና መምህር ሳራ። ሕራይ፣ መዝሙረ ዳዊት 102፣ ቁጽሪ 24 ክሳብ 27። ኣምላኸየ፣ ኣብ ፍርቂ መዓልትታተይ ኣይትውሰደኒ በልኩ። ዓመታትካ ንውሉድ ወለዶ እዩ። ካብ ጥንቲ ንምድሪ ሰረትካያ፣ ሰማያት ከኣ ግብሪ ኣእዳውካ እዮም። ንሳቶም ክጠፍኡ እዮም፣ ንስኻ ግና ትነብር። ኩላቶም ከም ክዳን ክበልዩ እዮም፣ ከም ልብሲ ክትልውጦም ኢኻ፣ ክልወጡ እውን እዮም። ንስኻ ግና ከም ቀደምካ ኢኻ፣ ዓመታትካ እውን ከቶ ኣይውዳእን። ኣሜን። ቃለ ህይወት፣ ቃለ ህይወት የስምዓልና። ሕራይ ሓብትና ልኡላ። ሕራይ ኣቦና። መዝሙር ዳዊት 144 ቁጽሪ 4፣ ሰብ ንትንፋስ ይመስል፣ መዓልታቱ ከም ዝሓልፍ ጽላሎት እየን። ቃለ ህይወት፣ ቃለ ህይወት የስምዓልና። ኣሜን። ሕራይ ኣዴና ኤልሳቤጥ ጥዕመኪ እንደኸውን? ሕራይ። ኢሳያስ 40:7 ስጋዕ 17 ድዩ ሓቀይ? እወ፣ ጽቡቕ ኣላ፣ ጽቡቕ ኣላ። ኣቤት፣ እንታይ ደኣ ኣምሊሕኩምለይ፣ ዝኾነ ኮይኑ ክፍትና እየ ደሓን። ሕራይ፣ ሕራይ፣ እሺ። እግዚኣብሄር ንፋስ ምስ ሰደደሉ ሳዕሪ ይነቅጽ። ዕምባባ፣ ሓቀይ ድየ? እወ፣ ጽቡቕ ኣላ፣ ጽቡቕ ኣላ። ዕምባባ ይቕምስል። ብሓቂ ሰብ ከም ሳዕሪ እዩ። እወ፣ ሳዕሪ ይነቅጽ፣ ዕምባባ ይቕምስል። ቃል ኣምላኽና ግና ንዘለኣለም ይነብር። ኣቱም ንጽዮን ብስራት እትነግሩ፣ ናብ ነዊሕ እምባ ደይቡ። ኣቱም ንኢየሩሳሌም ብስራት እተበስርዋ፣ ድምጽኹም ኢኹም፣ ኣዚኹም ዓው ኣብሉ፣ ብዘይ ፍርሓት ዓው በሉ። ንኸተማታት ይሁዳ፣ እንሆ ኣምላኽኩም ይመጽእ ኣሎ ኢልኩም ንገሩ። እንሆ እግዚኣብሔር ኣምላኽ ነቶም ዝተበጀዎም ህዝቢ ሒዙ ብሓይሊ ክገዝእ ይመጽእ ኣሎ። ንሱ ንመጓሲኡ። መጓሲኡ ድዩ? ንመጓሲኡ ከም ዓሳ ይከናኸን። ንዕያውቱ ኣኪቡ ኣብ ሕቑፉ ይስከሞም። ነተን ዝተሰውኣ፣ ነተን ዝጠበዋ፣ ዘጥብዋ። ዘጥብዋ ድማ ብህድኣት ይመርሐን። ኣምላኽ እስራኤል መዘና የብሉን። ንማያት ብኢዱ ዓሚኹ ዝሰፈረ፣ ንሰማያት ከኣ በጻብዑ ዝሰደረ መን እዩ? ንሓመድ ምድሪ ብምለ እንታይ ትብል? ንሓመድ ምድሪ ብምሰ። ብምሰ እንታይ ማለት እዩ? ብምሰ ደኣ? መቁፀሪ፣ ከምዚ መስፈር ዓይነት። ሕራይ። ዝሰፈረ፣ ነኽራን ብሚዛን ንኾረዳት ድማ ብነጥሪ ዝመዘነ መን እዩ? ንእግዚኣብሔር እዩ ማዕረ ኢሉ ዝነገሮ። ዋይ። ጽቡቕ ኣለኽን፣ ጽቡቕ ኣለኽን። ደሓን ክልተ ቁጽሪ 16ን ኣለኹ ዶ ደሓን? ኣለኹ ዶ ደሓን? እወ፣ ጽቡቕ ኣሎ። እወ፣ እወ። ወይ ጉድ። እዚኣስ ፈተና ኢኹም ሂብኩኒ። ወይ ደሓን ሓሊፍክን ኣለኽን ደሓን። ሕራይ፣ ወይ ዝመኸሮ ወይ ዝመሃሮ ኸ መን እዩ? እግዚኣብሔር ምኽሪ ዝሓተቶ ሰብከ መን እዩ? ንእግዚኣብሔር ኣእምሮ ዝሃቦ፣ እቲ ቅኑዕ መገዲ ኸኣ ዝመሃሮ፣ ፍልጠት ዘፈለጦ፣ መገዲ ምስትውዓል ድማ ዘርኣዮ መን እዩ? እንሆ፣ ኣህዛብ ኣብ ቅድሚኡ ኣብ ወትሮ ኸም ዘላ ሓንቲ ነጥቢ ማይ፣ ኣብ ሚዛን ከም ዘላ በሰር እዮም። ድሌታትውን ኣብ ቅድሚኡ ኸም ደሮና ፈኮስቲ እዮም። ኩሎም እቶም ኣብ ዱር ሊባኖስ ዘለዉ ኣንስታትን እንስሳታትን፣ እንስሳታት ድያ ሓቀይ? እወ፣ እወ፣ ጽቡቕ ኣሎ። እንስሳታት እተን ዝሕረዱ ንኣምላኽና ዝቐርብ ንሓንቲ ግዜ መስዋእቲ እኳ ኣይምኣኸሉን። እቲ ኣብ ዱር ሊባኖስ ዘሎ ዕንጨይቲ እውን ነቲ መስዋእቲ ሓቂ ንምንዳድ ኣይምኣኸሎን። ኩሎም ኣህዛብ ኣብ ቅድሚኡ ቁጽሪ የብሎምን። ገለ ዘይብሎም ከንቱ እዮም። ተወዲኣ ዶ? እወ፣ ተወዲኣ። ቃለ ህይወት፣ ሶሪ፣ ቃለ ህይወት። ይቅርታ ግበሩለይ። 0 ብ0። ነነ፣ ጽቡቕ ኣለኽን፣ ጽቡቕ ኣለኽን፣ ጽቡቕ ኣለኽን። እወ። የቐንየለይ፣ የቐንየለይ። ሕራይ፣ ሕራይ። ሓብትና ሙሉ ጥዕመኪ ዶ ኸውን? ሕራይ፣ ኣቦናይ ኣይጥዕመንን። ሕራይ፣ ሕራይ፣ ሕራይ። ሙሉ ሓብተይ ዘመን ኣገልግሎትኪ ይባርኽ። ወንጌል ዮሃንስ ምዕራፍ 3 ካብ 6 ክሳብ 9። ካብ ስጋ እተወልደ ስጋ እዩ፣ ካብ መንፈስ እተወልደ ኸኣ መንፈስ እዩ። ካብ ላዕሊ ክትውለድ ብግዲ እዩ ስለ ዝበልኩኻ ኣይትገረም። ንፋስ ናብ ዝደለዮ ይነፍስ፣ ደሃይ ከኣ ትሰምዕ፣ ካበይ ከም ዝመጽእ ናበይ እውን ከም ዝኸይድ ግና ኣይትፈልጥን ኢኻ። እቲ ካብ መንፈስ ዝተወልደ ዘበለ ድማ ከምኡ እዩ። ኒቆዲሞስ ከኣ እዚ ደኣ ከመይ ኢሉ እዩ ክኸውን ይከኣል ኢሉ መለሰሉ። ስለ ቃላቱ እግዚኣብሔር ዝተመስገነ ይኹን። ሓውና ዶክተር ጽጋብ። ሕራይ፣ ቀዳማይ ጴጥሮስ ምዕራፍ 1 ካብ 22 ክሳብ 25። ዶክተር ጽጋብ ዝጥዕመካ እንተኾይኑ ምልክት ግበርለይ። ብህያውን ንዘለኣለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ከም ብሓድሽ ተወለድኩም። ንሓቂ እናተኣዘዝኩምዋን ግብዝና ንዘይብላ ፍቕሪ ኣሕዋት ነፍስኹም ኣጽርዩ። ብንጹህ ልቢ ንሓድሕድኩም ብሓቂ ተፋቐሩ። ኩሉ ስጋ ከም ሳዕሪ፣ ኩሉ ክብሩ እውን ከም ዕምባባ ሳዕሪ እዩ። እቲ ሳዕሪ ይነቅጽ፣ እቲ ዕምባባ እውን ይረግፍ። ቃል እግዚኣብሔር ግና ንዘለኣለም ይነብር። እቲ እተነግረልኩም ቃል ብስራት ከኣ እዚ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብ ቁጽሪ 13 ኣብዚ ዝጀመርናዮ ብዛዕባ ተሰጋውነት ልደት ጎይታናን መድሓኒናን የሱስ ክርስቶስን ደቂ ሰባትን ከምኡ እውን ብዛዕባ ስጋዊ ልደትናን መንፈሳዊ ልደትናን ካብ መንፈስ ቅዱስ ምላድናን ነዚአን እንዳነጻጸረ እዩ እተን ጥቕስታት ዝረኣናየን። ስለዚ ኸኣ ቅድስቲ ቤተ ክርስቲያን ልደት ወዲ ኣምላኽ፣ ተሰጋውነት ወዲ ኣምላኽ ዘለኣለማዊ ምዃኑ፣ ንሕና ግን መጀመርታን መወዳእታን ከም ዘለዎ፣ ስለዚ ብደቂ ሰባት ክግለጽ ስለ ዘይክእል ቅድስቲ ቤተ ክርስቲያን መንክር ስብሃተ ልደቱ፣ ናይ ልደቱ ምስጋና፣ ናይ ልደቱ ተሰጋውነት መንክር እዩ ኢላ ትሓልፎ ማለት እዩ። ስለዚ እተን ጥቕስታት ነዘን ሰለስተ እዚአን እየን። እንታይ ክገብራ እየን? እተን ጥቕስታት እንተዋሂድናየን እንታይ እየን ዝብላ? ልደት ደቂ ሰባት፣ ዕድመ ደቂ ሰባት ምናምን ምዃኑ፣ ናይ ኣምላኽ ግን ዘለኣለማዊ ተሰጋውነቱ፣ እቲ ካብ ኣምላኽ ንውለዶ ከኣ ብህያውን ንዘለኣለምን ካብ ዘይጠፍእ ዘርኢ ከም ብሓድሽ ኢኹም ተወሊድኩም ኢሉ ከኣ እቲ ካብ መንፈስ ቅዱስ ብጸጋ ጥምቀት ንውለዶ ዘለኣለማዊ ምዃኑ ንህዝቢ ይነግረና ማለት እዩ። ሕራይ ቁጽሪ 14ን 15ን ብሓንሳብ እየን ዘለዋ። ሓብትና ረዘነት መዝሙር ዳዊት 115 ቁጽሪ 16፣ ሓብትና ትምኒት መዝሙር ዳዊት 139 ካብ 7 ክሳብ 17፣ ኣቦና ብመልኣከ ሰላም ወንጌል ዮሃንስ 1 ቁጽሪ 3፣ መምህር ሳራ ወንጌል ዮሃንስ 8:23። ሕራይ ንባብ ቁጽሪ 14ን 15ን። ሕሊና ሰብ ደኣ ብኣርባዕተ መኣዝን፣ ብምብራቕ፣ ብምዕራብ፣ ብሰሜን፣ ብደቡብ፣ ኣብ ትሕቲ ሰማይን ልዕሊ ምድርን ተዓጊቱ ከም ዘይጭነቕ፣ ሕሊና ሰብሲ ኣብ ሰማይን ኣብ ምድርን ኣብ ታሕቲ መዓሙቕን ካብ ሰሜንን ደቡብን ክንኡ ወጺኡ ክፈልጥ ዶ ይከኣሎ እዩ? ኣምላኽ ግና ኣብ ኩሉ ቦታ ህልው እዩ፣ ኣብ ኩሉ ምሉእ፣ ኣብ ኩሉ ኸኣ፣ ኩሉ ኸኣ ብኡ ዝተፈጥረ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። መዝሙር ዳዊት ምዕራፍ 15 ቁጽሪ 16፣ ሰማያትሲ ንእግዚኣብሔር ሰማያት እዮም፣ ምድሪ ግን ንደቂ ሰብ ተዋህቦ። ቃለ ህይወት፣ ቃለ ህይወት የስምዓልና። ሕራይ ሓብትና ትምኒት። ሓብትና ትንቢት 139። መዝሙር ዳዊት ምዕራፍ 139 ካብ ቁጽሪ 7 ክሳብ 17። ካብ መንፈስካ ናበይ ክኸይድ? ካብ ገጽካስ ናበይ ክሃድም እየ? ንሰማይ እንተ ደየብኩ ንስኻ ኣብኡ ኣለኻ። መንጸፈይ ኣብ ሲኦል እንተ ኣንጸፍኩ እንሆ ንስኻ ኣብኡ ኢኻ። ኣኽናፍ ወጋሕታ እንተ ወሰድኩ፣ ኣብ ወሰን ባሕሪ እንተ ተቐመጥኩ፣ ኣብኡ ኸኣ ኢድካ ክትመርሓኒ፣ የማነይቲ ኢድካ እውን ክትሕዘኒ እያ። ጸልማት ይኸውለኒ፣ ኣብ ዙርያይ ዘሎ ብርሃን ከኣ ለይቲ ይኹን እንተበልኩ፣ ንኣኻስ ጸልማት እኳ ኣይጽልምተካን፣ ለይቲ ከኣ ከም መዓልቲ ትበርህ፣ ጸልማት ብርሃንን ከኣ ሓደ እዮም። ንኮላሊተይ ንስኻ ፈሊጥካየን፣ ኣብ ከርሲ ወላዲተይ ኣሊምካኒ። መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ። ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ። ብሕቡእ ምስ ተፈጠርኩ፣ ኣብ ከርሲ ምድሪ ምስ ተኣለምኩ፣ ኣዕጽምተይ ኣይተኸወላኻን። ኣዒንትኻ ድቂ ከለኹ ርእያኒ። እንተ ምዱባይ መዓልታተይ ሓንቲ እኳ ከይነበረት፣ ኩለን ኣብ መጽሓፍካ ተጻሕፋ። ዎ ኣምላኽ፣ ሓሳባትካ ንኣይ ክንደይ ክቡር እዩ፣ ቁጽሩስ ክንደይ ዓብዪ እዩ። እንተ ቈጸርክዎ፣ ካብ ሑጻ ይበዝሕ፣ እንተ ነቓሕኩ፣ ገና ምሳኻ እየ። ዎ ኣምላኽ፣ ንረሲእ ኮታ እንተ ትቐትሎ፣ ኣቱም ደመኛታተይ ካባይ ርሓቑ። ስምካ ብተንኮል ይሰምዮ፣ ጸላእትኻ ከንቱ ይዛረቡ። ዎ ኣምላኽ፣ ነቶም ጸላእትኻ ዶ ኣይጸልኣዮምን? ነቶም ጸላእትኻ ዶ ኣይጸልኣዮምን? ነቶም ዝትንስኡኸ ኣይፍንፍኖምን ይኹን? ኣይፍንፍኖምን። ፍጹም ጽልኢ እጸልኦም፣ ጸላእተይ እዮም። ወንጌል ዮሃንስ። እወ፣ እወ፣ ኣረ፣ ቃለ ህይወት እዩ። ሶሪ። ቃለ ህይወት፣ ቀጽሉ በና፣ ቀጽሉ በና። ወንጌል ዮሃንስ ምዕራፍ 1 ቁጽሪ 3፣ ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ቃለ ህይወት፣ ቃለ ህይወት የስማዓልና ኣቦና። ኣዴና መምህር ሳራ። ኦኬ፣ ኣቦይ መምህር ሓንሳብ። ኦኬ። ወንጌል ዮሃንስ ምዕራፍ 8 ካብ ቁጽሪ 23 ክሳብ ቁጽሪ 23። ኦ፣ እሳ ጥራይ? ኦኬ። እወ፣ እወ። ንሱ ኸዓ በሎም፣ ንስኻትኩም ካብ ታሕቲ ኢኹም፣ ኣነ ካብ ላዕሊ እየ። ንስኻትኩም ካብዛ ዓለም እዚኣ ኢኹም፣ ኣነ ካብዚ ዓለም እዚኣ ኣይኮንኩን። ቃለ ህይወት፣ ቃለ ህይወት የስማዓልና። ኣሜን። ሕራይ ቁጽሪ 16፣ ሓብትና ልኡላ፣ ኢሳያስ 45:15፣ ኣዴና ኤልሳቤጥ፣ ሮሜ 16 ቁጽሪ 1፣ ሓብትና ረዘነት፣ ሮሜ 16 ካብ 32 ክሳብ 35። ንባብ ናይ ቁጽሪ 16፣ ነቲ ረቂቕ ባህሪኡ ምምርማር እንተ ንኽእል፣ እንተ ንፈልጦሲ፣ ዕብየቱ መጉደልና ነይርና። ናይ ሰብ ምስጢር ክንፈልጥን ክንመራመርን እንተ ኽኢልና፣ ልደት ሕሊና ካብ ልቢ ኸመይ እዩ? ወይ ናይ ፍጡራት ተፈጥሮ ክንፈልጥ እንተ ደኣ ኽኢልና፣ ልደት ንባብ ካብ ልሳን እንታይ ይመስል? ነዞም ኣብ ውሽጥና ዘለዉ ክንፈልጥ እንተ ዘይክኢልናኸ፣ ነቲ ልዕሊ ኩሉ ሕሊና ልዑል ዝኾነ ዘይተፈጥረ ፈጣሪና ደኣ ከመይ ጌርና ምስጢሩ ክንፈልጥ ንኽእል? ስለ ቃላቱ እግዚኣብሔር ዝተመስገነ ይኹን። ሓብትና ልኡላ ናባኺ። ሕራይ ኣቦና። ኢሳያስ 45 ቁጽሪ 15፣ ኦ ኣምላኽ እስራኤል፣ ኦ መድሓኒ፣ ብሓቂ ንርእስኻ እቲ ስውር ኣምላኽ ኢኻ። ኣሜን፣ ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ኣዴና ኤልሳቤጥ፣ ሮሜ 16 ቁፅሪ 1። ሮሜ 16። ሰላምታ። ነታ ንቤተ ክርስቲያን ክንርእስ፣ እንታይ ደኣ ክልተ ግዜ ገይሮሞ ደኣ፣ ክንርእስ ኣገልጋሊት ዝኾነት ፈብየን ሓብትና ናባኻትኩም ኣማሕፅና ኣለኹ። ንኣመንቲ ከም ዝግባእ ጌርኩም ብጎይታ ተቐበልዋ፣ ብዘድልያ ዘበለ ኩሉ ኸዓ ደግፍዋ። ከመይ ንሳ ንብዙሓት ንኣይ ንገዛእ ርእሰይ እውን ደጋፊት ነይራ እያ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። 32 35 ዝብል ዘሎ መእረምታ ከድልያ እዩ። ምዕራፍ 16 32 35 ኣይበፅሕን እዩ። ምናልባት ምስኣ ትኸይድ ተኮይና 22 25 ክንሪኣ ኢና። ክሳብ መእረምታ ንገብረላ ማለት እዩ። 16፣ 25፣ 26 ከንብበን ማለት? ሓራይ፣ ሓራይ እወ፣ ክንሪኣ። እሺ። ሮሜ ምዕራፍ 16፣ 25፣ 26 ብሓንሳእ እየን ዘለዋ። ነቲ ብወንጌለይን ብስብከተይን ኢየሱስ ክርስቶስ ብገሃድ እቲ ካብ ዘለኣለም ተሰዊሩ ዝነበረ ሕጂ ግና እተገልጸ ምስጢር በቲ ብጽሕፈት ነቢያታውያን ብትእዛዝ እቲ ናይ ዘለኣለም ኣምላኽ ንምእዛዝ እምነት ንኹሎም ኣህዛብ እተነግረ ምስጢር ነቲ ከጽንዓኩም ዝኽእሎ። ዝከኣሎ። ዝከኣሎ። እወ፣ 27 ኣብኡ ከለኺ ዛዝመ እያ ረዘነት ሓብቲ። ነቲ በይኑ በዓል ጥበብ ኣምላኽ ኢየሱስ ክርስቶስ ንዘለኣለም ክብሪ ይኹኖ። ኣሜን። ኣሜን፣ ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ሕራይ፣ እቶም መጽሓፍ ሒዝና ዘለና ብርሳስ ምልክት ግበሩላ እሞ ክሳብ ነቲ ምንጪ ርኢና መእረምታ ንገብረላ ምልክት ግበሩላ። ኣብ ቁጽሪ 17 በጺሕና ኣለና። ሓብትና ትምኒት፣ ትንቢት ኢሳያስ ምዕራፍ 40 ካብ 18 ክሳብ 25፣ ኣቦና ኣቤ መልኣከ ሰላም ወንጌል ዮሃንስ 1:18፣ ኣዴና መምህር ሳራ ግብረ ሃዋርያት 17:29። ሕራይ፣ ጎርጎርዮስ ነዚ ምስጢር እዚ ሰብ ክፈልጦ ዝግብኦ እንተ ዝኸውን ነይሩ፣ እቲ ነገረ መለኮት ዝተዛረበ ወንጌላዊ ዮሃንስ ንእግዚኣብሔርሲ ሓደ እኳ ከቶ ዝረኣዮ የልቦን ኣይምበለን። ክርእዮ ካብ ዘይክእል ደኣ 17:29። ሕራይ፣ ሕራይ፣ ይቕሬታ። ቁጽሪ 17፣ ጎርጎርዮስ ነዚ ምስጢር እዚ ሰብ ክፈልጦ ዝግብኦ እንተ ዝኸውን ነይሩ፣ እቲ ነገረ መለኮት ዝተዛረበ ወንጌላዊ ዮሃንስ ንእግዚኣብሔርሲ ሓደ እኳ ከቶ ዝረኣዮ የልቦን ኣይምበለን። ክርእዮ ካብ ዘይክእል ደኣ ብመን ክንምስሎ ኢና? ሕጂ ኸ ልደቱ ካብ ኣብ ከመይ ጌርና ክንፈልጥ ንመራመር ኣሎና? ስለ ቃላቱ እግዚኣብሔር ዝተመስገነ ይኹን። ሓብትና ትምኒት። ኢሳያስ ምዕራፍ 40 ካብ 18 ክሳብ 25 እያ ሓብትና ትምኒት። ኣይትስምዕን ኢኺ ዘለኺ ሓብትና ትምኒት? ከይሰማዕኩም ጸኒሐ ኣቦና፣ ሶሪ። እንታይ ከም ሕራይ። ኢሳያስ ክንደይ ኮንኩም? ሶሪ። ኢሳያስ 40 ካብ 18 ክሳብ 15። ደሓን ቀልጢፍኪ ትረኽብያ ዲኺ ዋላ ካልእ ክበኪ ግዜ ክንቅጽል? ረኺበ ኣለኹ። ሕራይ፣ ቀጽሊ በሊ። ጽቡቕ። እንሆ ኣህዛብ ካብ ሓንቲ ነጥቢ፣ ካብ ዕትሮ፣ ካብ ሓንቲ ስባር ኣብ ሚዛን ኣብ ቁጽሪ 18። እምበኣርሲ ንኣምላኽ ምስ መን ተመሳስልዎ? ምስ ኣየናይ መልክዕከ ከተመዓራርይዎ ኢኹም? ገባር ምስሊ ፋሲ ገይሩ ጣኦት እሳ ድያ ይገብር። እወ፣ ፍሲ ገይሩ፣ እወ፣ ወርቂ ኣምኪኹ ማለት እዩ። ምስ ገባር ምስሊ ፍሲ ገይሩ። ጽቡቕ ኣለኺ። ጣኦት ይገብር። ኣምካኺ ድማ ብወርቂ ይልብጦ፣ ብሰንሰለት ብሩር ከኣ ይስልሞ። እቲ ክሳዕ ክንድዚ ክስውእ ዓቕሚ ዘይብሉ ድኻስ ዘይቁንቁን ዕንጨይቲ ይሓሪ፣ ዘይንቕነቕ ምስሊ ዝገብረሉ ከኣሊ ድማ ይደሊ። ኣእምሮ የብልኩምን? እኳዶ ኣይትሰምዑን ኢኹም? ካብ ጥንቲዶ እዚ ኣይተዘንተወልኩምን? መሰረታት ምድሪ ዝነገርዎዶኸ ኣየስተውዓልኩምን ኢኹም? ንሱ እዩ ኣብ ልዕሊ እታ ከባብ ምድሪ ዝቕመጥ። እቶም ኣብኣ ዝነብሩ ኸኣ ከም ኣንበጣ እዮም። ንሰማያት ከም ጋንጽላ ዘስጥሖ፣ መሕደሪ ክኸውን ድማ ከም ድንኳን ዝገብሮ ንሱ እዩ። ንመሳፍንቲ ገለ እኳ ከም ዘይኮኑ፣ ንፈራዶ ምድሪ ከም ምናምን ዝገብሮም ንሱ እዩ። ብኡብኡ ሱር ኣብ ምድሪ ምስ ሰደዱ፣ ንሱ ኡፍ ይብሎም እሞ ይነቕጹ፣ ዘራጊቶ ኸኣ ከም ብቕቡቕ ይወስዶም። ክመዓራረዩስ ምስ መን ከተመሳስሉኒ ኢኹም? ይብል እቲ ቅዱስ። ኣዒንትኹም ናብ ላዕሊ ቋሕ ኣቢልኩም ረኣዩ። ነዚ ዝፈጠሮ መን እዩ? እቲ ንሰራዊቶም ብፍቕዲ ዘውጽኦ። ካብ 25። ጽቡቕ ኣለኺ፣ ወዲእኺ ኣለኺ ሓፍትና ትምኒት፣ ቃለ ህይወት የስምዓልና። ቅሬታ፣ ቅሬታ። ሕራይ፣ ሕራይ ኣቦና መልኣከ ሰላም። ወንጌል ዮሃንስ ምዕራፍ 1 ቁጽሪ 18፣ ሓደ እኳ ንኣምላኽ ዝረኣዮ የልቦን፣ እቲ ኣብ ሕቑፊ ኣቦኡ ዘሎ ሓደ ወዲ ንሱ ኣግሃዶ። ቃለ ህይወት፣ ቃለ ህይወት የስምዓልና። ኣዴና መምህር ሳራ። ግብረ ሃዋርያት ምዕራፍ 17 ቁጽሪ 29። እምበኣርከ ኣሌት ኣምላኽ ካብ ኮናስ፣ ኣምላኽ ነቲ ብናይ ሰብ ብልሓትን ሓሳብን እተገበረ ቅርጺ ወርቂ ወይ ብሩር ወይ እምኒ ከም ዝመስል ክንሓስቦ ኣይግብኣናን እዩ። ቃለ ህይወት፣ ቃለ ህይወት የስምዓልና። ኣሜን። ሕራይ፣ ቁጽሪ 18ን 19ን ክሳብ 21 ዘሎ ኣብ ሓደ ኣጠቓሊልዎ ኣሎ እቲ መወከሲ። ኣዴና ዓይነ ኣለም መዝሙር ዳዊት 110 ቁጽሪ 3፣ ሓውና ዲያቆን ዲያቆን ሳሙኤል፣ ይቕሬታ፣ ሓውና ዲያቆን ሳሙኤል፣ ወንጌል ዮሃንስ 1 ካብ 1 ክሳብ 14፣ ሓብትና ልኡላ ወንጌል ዮሃንስ ምዕራፍ 8 12፣ ኣዴና ኤልሳቤጥ ወንጌል ዮሃንስ 12 35፣ 12 35። ሓብትና ረዘነት ቀዳመይቲ መልእኽቲ ዮሃንስ 2 ቁጽሪ 8፣ ሓብትና ትምኒት ቆላስይስ ወይ ቆሎሴ 1 ካብ 15 ክሳብ 17። ሕራይ፣ ካብ ጥቕሲ 18 ጀሚርና ንባብ፣ ንሕናስ ነፍስና ኣብ ውሽጥና ከም ስጋና ሓደ ኮይና ከም እትሓድር ብርግጽ ንፈልጥ ኢና። ንነፍሱ ብዓይኑ ዝረኣዮ ዶ ኣሎ እዩ? ነታ ምስ ስጋ ተዋሂዳ እትሓድር ነፍሱ ብዓይኒ ስጋ ክርእያ ዝተመራመረን ዝረኣያን ከ መን እዩ? እዚ ክንብል ከሎና ግና ነፍሲ ምስ ስጋ ከም ዘላ እንኽሕድ ዘሎና ኣይምሰልኩም። እንታይ ደኣ ንሕና ለባዊት ነፍሲ ኣብ ውሽጢ ስጋና ምስ ስጋ ሓደ ኮይና ከም እትነብር ንፈልጥን ንኣምንን ኢና። መን እዩ ኸ ነፍሲ ምስ ስጋ ከላ ከመይ ከም ዘላ ሓሲቡ ንተፈጥሮኡ ዝመርመረን ዝረኣየን? ቁጽሪ 20፣ ግናኸ ነፍሲ ኣብ ውሽጢ ከም እትሓድር ነዚ ጥራይ ንፈልጥ። ነታ ኣብ ውሽጥና ዘላ ዘይፈለጥናን እንታይ ከም ትመስል ዘይተረዳእናን ከመይ ኢልና ደኣ ወልድ ካብ ኣብ ከም ተወልደ ክንፈልጥ ንኽእል? እምበኣር ከምኡ ቃል ካብ ኣብ ከም ዝተወልደ ብዘይ ምምርማር ነስተውዕል እሞ ንእመን። ቁጽሪ 21፣ ልደቱ ከመይ ከም ዝኾነ ኣየተሓላለፈልናን እዩ። ከመይ ቅድሚ ኩሎም ፍጡራን ካብ ቀዳማይ ኣብ ዝኾነ ቀዳማይ እዩ። ካብ ምንጪ ዝኾነ ምንጪ፣ ካብ ብርሃን ዝኾነ ብርሃን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣዴና ኣይነ ኣለም። ኣረ ከመይ ኣምሲኹሞ። መዝሙር ዳዊት 110 ኣብ 3 ድዩ ሓቀይ? ሕጂ ስለ ዝመጻኹ እወ፣ ቁጽሪ 3 እወ። ኣረ ከመይ ኣምሲኹም? ሰላም ማሕበር። በታ ሰራዊትካ እተኸተትካላ መዓልቲ ህዝብኻ ፈትዩ ይመጽእ። ከምቲ ኣብ ከርሲ ወጋሕታ ዝመጽእ ኣውሊ፣ ከምኡ ንመንእሰይካ ብልብሲ ቅድስና ይመጹኻ። ቃል ህይወት፣ ቃል ህይወት የስምዓልና። ሓውና ዲያቆን ሳሙኤል። ኣረ ኣቦናይ። ዮሃንስ ወንጌል ምዕራፍ 1 ካብ 1 ክሳብ 14። ቃል ብመጀመርያ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርያ ኣብ ኣምላኽ ነበረ። ብኡ ኩሉ ኮነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሓዞን። ዮሃንስ ዝስሙ ሰብኣይ ካብ ኣምላኽ ተልኢኹ ተንስአ። ኩሎም ብኡ ናብ እምነት ምእንቲ ክበጽሑ፣ ብዛዕባ ብርሃን ክምስክር ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር፣ ንሱስ ብርሃን ኣይነበረን። እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣብ ዓለም ነበረ፣ ዓለም እውን ብኡ ኾነት፣ ዓለም ግና ኣይፈለጠቶን። ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። ነቶም ዝተቐበልዎ ዘበሉ ኩሎም፣ ብስሙ ንዝኣምኑ ግና ውሉድ ኣምላኽ ንክኾኑ መሰል ሃቦም። ንሳቶም ከኣ ካብ ኣምላኽ እምበር፣ ካብ ደም ወይስ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። ክብረቱ ድማ ከም ክብሪ ናይቲ ሓደ ወዲ ነቦኡ ረኤና። ኣሜን፣ ኣሜን። ስለ ቃላት እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። ኣነ ዲኸ ክቕጽል ኣቦና? እወ፣ እወ፣ እወ። የሱስ ናይ ዓለም ብርሃን እዩ። ሽዑ የሱስ፣ "ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ" ኢሉ ከም ብሓድሽ ተዛረበ። ቃለ ህይወት፣ ቃለ ህይወት የስምዓልና። ሓብትና ረዘነት። ዮሃንስ ምዕራፍ 8፣ ከም ብሓድሽ ብእኡን ብኣኻትኩም። ምዕራፍ 12፣ ይቕሬታ። ኦኬ፣ ቅድመይ ኣሎ ብመስለኒ። ቀዳማይ ዮሃንስ ኢኹም ሂብኩም ንሓቀይ? ነ፣ ነ፣ ጽቡቕ ኣለኻ። ዮሃንስ 12:35። ወንጌል ዮሃንስ ዋላ ቀዳማይ ዮሃንስ? ይቕሬታ፣ ይቕሬታ፣ ረዘነት ሓብቲ፣ ኣዴና ኤልሳቤጥ ጥዕመክ እንደኸውን? ዮሃንስ ምዕራፍ 2:8 ኢልኩምኒ ኣለኹም። ኦኬ። ሕራይ፣ ንሳ ተነቢባ፣ ንሳ ሒዘያ ኣለኹ እሳ። ሕራይ፣ ኣንብባ፣ ኣንብባ፣ ሕራይ። ኣነ እየ ተጋግየ። ሕራይ። ሽዑ ሕጂ ቀዲስኩም ነቦ ዳስ ነቦ ዳስ ውሰዱሉ በሎም። ንሳቶም ከኣ ወሰዱሉ። በቃ ንሳ እያ። ሕራይ፣ ቃለ ህይወት የስምዓልና። ሕራይ፣ ኣሜን፣ ኣሜን። ሶሪ። ጸገም የለን፣ ጸገም የለን። ሒዘያ ስለ ዝጸናሕኩ እየ። ጽቡቕ ኣለኽን። ሓብትና ረዘነት፣ ቀዳማይ መልእኽቲ ዮሃንስ 2:8። 2:8 ኣነ ኣንቢበያ እኮ። ቀዳመይቲ መልእኽቲ ዮሃንስ እያ። ናብ ረዘነት ሓብትና ከተንብበልና እያ። እሺ። ሕራይ። ቀዳማይ ዮሃንስ ምዕራፍ 2 ቁጽሪ 8። ከም ብሓድሽ ብእኡን ብኣኻትኩምን ሓቂ ዝኾነ ሓድሽ ትእዛዝ እጽሕፈልኩም ኣለኹ። ጸልማት ሓሊፉ እዩ እሞ፣ እቲ ብርሃን ሓቂ እውን ድሮ እኳ የብርህ ኣሎ። ኣሜን። ቃለ ህይወት የስምዓልና፣ ቃለ ህይወት የስምዓልና። ሕራይ ሓብትና ትምኒት። እሺ። መልእኽቲ ቆሎሲስ ካብ ምዕራፍ 1 ካብ 15 ክሳብ 17። ንሱ መልክዕ እቲ ዘይረአ ኣምላኽ በኹሪ ኩሉ ፍጥረት እውን እዩ። ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዝፋናት ኮኑ ወይስ ጎይትነት፣ ሕልቅነት ወይስ ስልጣናት፣ ኩሉ ብእኡ ተፈጢሩ ኣሎ እሞ፣ ኩሉ ብእኡን ንእኡን እዩ እተፈጥረ። ንሱ ኸኣ ቅድሚ ኩሉ እዩ፣ ኩሉ እውን ብእኡ ቆይሙ ኣሎ። ኣሜን። ቃለ ህይወት፣ ቃለ ህይወት የስምዓልና። ሕራይ ቁጽሪ 22 በጺሕና ኣለና። 22 23 ብሓንሳብ እየን ዘለዋ። ኣዴና ኣይነ ኣለም፣ ዘፍጥረት 11 ቁጽሪ 7፣ ሓውና ዲያቆን ሳሙኤል፣ ቀዳማይ ቆሮንቶስ 13 ካብ 1 ክሳብ 10፣ ኣዴና ትርሓስ ወልዱ፣ ዕብራውያን 11 ቁጽሪ ኣቦና መርጌታይ ይቕሬታ፣ እንዳዘወርኩ እየ ክሰምዕ ኢለ እየ እምበር። ይቕሬታ ሕራይ። ብሓቂ። ግዜ ተረኺበ ግን ክዝምር እየ ዳሕራይ ገዛ ተኣትየ። ሕራይ፣ ሕራይ፣ ፍቓድ እግዚኣብሔር ይኹን። ኣሜን። ሕራይ፣ ቃለ ህይወት የስምዓልና። ሓብትና ትርሓስ። ኣቤት፣ ሆና። ሕራይ። ዕብራውያን 1፣ ጥቕሲ 1። እሺ። ፍቓድ ኣምላኽ። ዕብራውያን 4:6 ኣነ ከንብባ እየ። ሕራይ፣ ቁጽሪ 22 ብሓንሳብ እየን ዘለዋ፣ ንባብ 22 23። ነዚ ቃል ዝተባህለ ስም ግና ኣተርጋዎን በርፎርኮሶን ኣኣትሪኮን ካብ ዝተባህሉ ሰለስተ ቃላትን ሰለስተ ግብራትን ፈሊና ኢና እንርድኦ። ከምቲ ኣብ መጻሕፍቲ ዝተጻሕፈ፣ እዚኣቶም ቃላት እግዚኣብሔር እዮም፣ ግናኸ ብኣካላት ህልዋን ኣይኮኑን። ኣተርጋዎን ብኣካል ዘሎ ኣይኮነን። ቦርፎሪኮን ከኣ ነቢያት ካብ እግዚኣብሔር ዝሰምዕዎ ቃል እዩ። ንሱ እውን ቃል ትንቢት እዩ። ብኣካል ዘሎ ግና ኣይኮነን። ኣኦትሪኮን ኣብ ኣየር ዝፈስስ ቃል እዩ። ካብኡ ድማ ንባብ ይፍኖ። ብኣካል ዘሎ ግና ኣይኮነን። ሕራይ፣ ስለ ቃላቱ እግዚኣብሔር ዝተመስገነ ይኹን። ኣዴና ኢና። ዘፍጥረት 11:7። እምበኣር ማንም ንዘረባ ብጻዩ ምእንቲ ከይሰምዕሲ፣ ንዑ ንውረድ፣ ኣብኡ ኸኣ ዘረባኦም ንደባልቆ በለ። ቃለ ህይወት፣ ቃለ ህይወት የስምዓልና። ቀዳማይ ቆሮንጦስ ምዕራፍ 13 ካብ 1 ክሳብ 10። ብቋንቋ ሰብን መላእኽትን እንተዝዛረብ፣ ፍቕሪ ካብ ዘይትህልወኒ፣ ከም ዘድሂ ኣስራዚ ወይ ጭልጭል ከም ዝብል ጸናጽል ምኾንኩ። ትንቢት እንተዝህልወኒ፣ ኩሉ ምስጢራት፣ ኩሉ ፍልጠት እንተ ዝፈልጥ፣ ኣኽራን ክሳዕ ምግዓዝ ከኣ ኩሉ እምነት እንተ ዝህልወኒ፣ ፍቕሪ ካብ ዘይትህልወኒ ከንቱ ምኾንኩ ነይረ። ኩሉ ገንዘበይ ከኣ ንድኻታት እንተ ዝዕድል፣ ስጋይ እውን ንምንዳድ ኣሕሊፈ እንተ ዝህብ፣ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቕመንን እዩ። ፍቕሪ ዓቃል እያ። ፍቕሪ ለዋህ እያ። ፍቕሪ ኣይትቐንእን፣ ፍቕሪ ኣይትጀሃርን፣ ኣይትንፋሕን፣ ኣይተስተሕፍርን፣ ናታ ኣይትደልን፣ ኣይትምረርን፣ ኣይትቕየምን እያ። ብሓቂ ትሕጎስ እምበር ብዓመፅ ባህ ኣይብላን። ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ፍቕሪ ኮቶ ኣይተቋርጽን እያ። ትንቢት እንተሎ ኩሉ ክሰዓር፣ ምዝራብ ቋንቋታት እንተሎ ኩሉ ክውዳእ፣ ፍልጠት እንተሎ እውን ኩሉ ክሰዓር እዩ። ማለት ሓደ ምቃል ንፈልጥ ኢና እሞ ሓደ ምቃል ከኣ ንንበ። ግናኸ እቲ ምልኣት ምስ መጸ እቲ ምቃል ክሰዓር እዩ። ቃለ ህይወት፣ ቃለ ህይወት የስምዓልና። ሓፍትና ትርሓስ። እሺ፣ ሕራይ። በስመ ኣብ ወመንፈስ ቅዱስ ኣሐዱ ኣምላክ ኣሜን። ዕብራውያን ምዕራፍ 1 ቁጽሪ 1። ኣምላኽ ብዙሕ ሳዕ ብብዙሕ መንገድን ቀደም ነቦታትናን ብነቢያት ገይሩ ምስ ተዛረቦም። ፈቃድ ኣቦና? እወ፣ እወ፣ ቃለ ህይወት የስምዓልና። 4:6። እምበኣርሲ ገለ ሰባት ዝኣትዋ ተሪፋ ስለ ዘላ፣ እቶም ቅድም ብስራት ተነግረሎም ድማ ብሰሪ ዘይምእማኖም ካብ ዘይኣተውዋ። ስለ ቃላቱ እግዚኣብሔር ዝተመስገነ ይኹን። ሕጂ ናብ መዝሙር ክንሰጋገር ኢና። ኣዴና ትርሓስ እንድሕር በፂሕኽን ኮይኑ እንድሕር ዝጥዕመክን። ኣይበፃሕክን ኣቦና ማዕረይ፣ ይቕሬታ። ሕራይ፣ ደሓን ምስ ሓሰብክኖ ጥራይ ኣምላኽ ተቐቢልዎ ኣሎ። ዝማሬ መላእኽቲ የስምዓልና። ኣሜን። ኣስተማን ኣገልግሎትኩም ይባረክ። ኣሜን፣ ኣሜን፣ ኣሜን። ሕራይ፣ ስለ ቃላቱ እግዚኣብሔር ዝተመስገነ ይኹን። ህዝበ እግዚኣብሔር ኣብ መዝሙር በፂሕና ኣለና። ሎሚ ንእግዚኣብሔር ብመዝሙር ከነገልግሎ፣ ነቲ ዝገበረልና ብመዝሙር ከነመስግኖ ትብሉ ዝተዳለኹም፣ ዝተዳለኽን ዝጥዕመኩም። ሕራይ ምልክት ግበሩለይ። ኣብ ናይ መዝሙር ክፍለ ግዜ በፂሕና ኣለና። ስማዕ እንተልየ። ዝምር ተዘይሃልዩ ክዝምር ክመሰል የበ መርጌታ ግን ተሃልዮም ፀገም የብሎም። ሕራይ ዲያቆን ሳሙኤል ቀጽል። ዝኾነ ምልክት ኣይርእን ዘለኹ፣ ቀጽል። ሕራይ ቃለ ህይወት የስምዓልና። ኣሜን። ስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ብስላሴ ኣሜን። ክዝምር እየ። እንተ ጸኒዕና ኣብ ጽዋዕኻ ትብል እያ። እንተ ጸኒዕና ኣብ ጽዋዕኻ መን እዩ እሞ ዝፈልየና ካብ ጽኑዕ ፍቕርኻ? ጥሜት ድዩ ስደት መከራ ዓለም ክፈልየና ኣይክእልን ከቶ ንዘለኣለም። እንተ ጸኒዕና ኣብ ጽዋዕኻ መን እዩ እሞ መን እዩ እሞ ዝፈልየና ካብ ጽኑዕ ፍቕርኻ? ጥሜት ድዩ ስደት መከራ ዓለም ክፈልየና ኣይክእልን ከቶ ንዘለኣለም። ጸላኢ ተነደረ እንተጓዘመ ሃነፍነፍ እንተበለ እንተዕዘምዘመ ከውሒ ምድሓነይ ሒዘ ገለ ኣይከውንን ኣባኻ እንተጸኒዐ ኣይምንጥለንን። ምሳኻ ምንባር ይሕሸኒ፣ ምሳኻ ምንባር፣ ምሳኻ ምንባር ይሕሸኒ፣ ኣባኻ ተስፋ ኣሎኒ። ምሳኻ ምንባር ይሕሸና፣ ምሳኻ ምንባር፣ ምሳኻ ምንባር ይሕሸና፣ ኣብ ሰማይ ተስፋ ኣሎና እንተጸኒዕና፣ ኣብ ጽውዓኻ መን እዩ እሞ ዝፈልየና ካብ ጽኑዕ ፍቕርኻ? ጥሜት ድዩ ስደት መከራ ዓለም ክፈልየና ኣይክእልን ከቶ ንዘለኣለም። ሓላፊ ጥሪት ዓለም ወርቅን ብሩርን ብልዒ ንኸብዲ እዩ እምበር ህይወት የብሉን። ንዓይ ግን ምድሓነይ፣ ንዓይ ግን ኣድሒንካኒ ብኽቡር ደምካ፣ ኣነ እውን መፅየ ኣለኹ ደጊም ምሳኻ። ምሳኻ ምንባር ይሕሸና፣ ምሳኻ ምንባር፣ ምሳኻ ምንባር ይሕሸኒ፣ ኣባኻ ተስፋ ኣሎኒ፣ ምሳኻ ምንባር ይሕሸና፣ ምሳኻ ምንባር፣ ምሳኻ ምንባር ይሕሸና፣ ኣብ ሰማይ ተስፋ ኣሎና። ጉስነትካ ከይመኑ ከይስልኪ ኣነ፣ ብመንፈሰይ ከይወድቕ ልበይ ከይዕበ፣ ደው ኢለ እንዳበልኩ ከይስኖ ጸጋይ፣ ሓልወኒ ከይሓድግ ኣገልግሎተይ። ምሳኻ ምንባር ይሕሸኒ፣ ምሳኻ ምንባር፣ ምሳኻ ምንባር ይሕሸኒ፣ ኣባኻ ተስፋ ኣሎኒ። ምሳኻ ምንባር ይሕሸና፣ ምሳኻ ምንባር፣ ምሳኻ ምንባር ይሕሸና፣ ኣብ ሰማይ ተስፋ ኣሎና። ሓላፊ ጥሪት ዓለም ወርቅን ብሩርን ብልዒ ንኸብዲ እዩ እምበር ህይወት የብሉን። ንዓይ ግን ኣድሒንካኒ ብኽቡር ደምካ፣ ኣነ እውን መፅየ ኣለኹ ደጊም ምሳኻ። ምሳኻ ምንባር ይሕሸኒ፣ ምሳኻ ምንባር፣ ምሳኻ ምንባር ይሕሸኒ፣ ኣባኻ ተስፋ ኣሎኒ። ምሳኻ ምንባር ይሕሸና፣ ምሳኻ ምንባር፣ ምሳኻ ምንባር ይሕሸና፣ ኣብ ሰማይ ተስፋ ኣሎና እንተጸኒዕና፣ ኣብ ጽውዓኻ መን እዩ እሞ ዝፈልየና ካብ ጽኑዕ ፍቕርኻ? ጥሜት ድዩ ስደት መከራ ዓለም ክፈልየና ኣይክእልን ከቶ ንዘለኣለም። የቐንየለይ ስለ ዝተዋህበኒ ዕድል ከዓ። የቐንየለይ ኣቦይ መርጌታ፣ ቃለ ህይወት የስምዓልና። ኣሜን፣ ኣሜን፣ ኣሜን። ንኹላህና ቃለ ህይወት የስምዓልና። ኣብቲ ህያው ቃሉ ብዛዕባ ጽውዓ ክዛረብ ከሎሲ፣ ኣብ ካልኣይ ጴጥሮስ ምዕራፍ 1 ቁጽሪ 10፣ ስለዚ ኣቱም ኣሕዋትና ንጽውዓኹምን ምሕራይኩም ከተጽንዕዎ ኣዚኹም ተጋደሉ፣ እዚ እንተገበርኩምሲ ከቶ ኣይከተንደልህጹን ኢኹም። ሓውና ዲያቆን ሳሙኤል ግሩም ዝኾነ መዝሙር ክዝምረልና ጸኒሑ። ዝማሬ መላእኽቲ የስምዓልና። እቶም ዝሰማዕና እውን ዝማሬ መላእኽቲ የስምዓልና። ምሳኻ ምንባር ይሕሸና፣ ኣብ ሰማይ ተስፋና። ምሳኻ ምንባር ይሕሸኒ፣ ኣብ ሰማይ ተስፋ ኣሎኒ። ምሳኻ ምንባር ይሕሸና፣ ኣብ ሰማይ ተስፋና። እንተ ጸኒዕና ኣብ ጽውዓኻ፣ መን እዩ እሞ ዝፈልየና ካብ ጽኑዕ ፍቕርኻ? ጥሜት ድዩ ስደት መከራ ዓለም ክፈልየና ኣይክእልን ከቶ ንዘለኣለም። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ኣዴና መምህር ሳራ። ሮሜ ምዕራፍ 8 ካብ 35 ክሳብ 39። ሮሜ ምዕራፍ 8 ካብ 35 ክሳብ 39። ኣንብባ ሕራይ። ሕራይ። ካብቲ ፍቕሪ ክርስቶስ ዝፈልየና መን እዩ? ከመይ ምእንታኻ ሙሉእ መዓልቲ ንቕተል ኣለና፣ ከም ኣባጊዕ መሕረዲ እውን ተቖጸርና ዝብል ጽሑፍ ዘሎ። ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ወይስ ሰይፊ? ሞት ኮነ ወይ ህይወት፣ መላእኽቲ ኮነ ወይ ገዛእቲ፣ ዘሎ ኮነ ወይ ዝመጽእ፣ ወይ ሓይልታት ልዕል ዝበለ ወይ ሓይልታት ልዕል ዝበለ ኮነ ወይስ ትሕት ዝበለ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። ኣሜን። ብሓቂ፣ ብሓቂ ቃል እግዚኣብሔር ቃለ ህይወት የስምዓልና። በቲ ኩሉ በቲ ዘፍቀረና ንኹሉ ንስዕር ኢና። ስለዚ ዝኾነ ይኹን ዝረአን ዘይረአን ዝመጽእን ዝሓለፈን ካብ ፍቕሪ ክርስቶስ ዝፈልየና መን ኢሉ ሃዋርያ ቅዱስ ጳውሎስ ከዓ ኩሉ ሓሊፍዎ፣ ስደት ሓሊፍዎ፣ ማእሰርቲ ሓሊፍዎ፣ ኩሉ ነገር ናይ ባህርን ናይ ሰብን ንኹሉ እግዚኣብሔር ረዲእዎ ሓሊፍዎ ክልክዕ ከምቲ ዝበሎ ኮይኑ፣ ስለ ቃላቱ እግዚኣብሔር ተመስገነ ይኹን። ሕራይ ካልኦት? ኣቦና። እግዚኣብሔር ይደግፍኩም። ቀጽሉ ኣቦና። ደሓን መን እያ? ኣሕልፍዋ ደሓን መን እያ? ሕራይ ምስ ኣቦና ዝተደረብክን? ደሓን እየ ኣቦና፣ ሕለፉ ደድሕረኹም። ኣነ ሉላ እየ። ሓፍትና ሉላ እያ ኣቦና። ሕራይ መዝሙር ዳዊት 73 ቁጽሪ 25፣ ኣብ ሰማይ ብጀካኻ መን ኣሎኒ? ንዓኻ ካብ ረኸብኩስ ኣብ ምድሪ ዝደልዮ የብለይን። ቃለ ህይወት፣ ቃለ ህይወት የስምዓልና። መዝሙር ዳዊት 73 ቁጽሪ 25፣ እግዚኣብሔር ይደግፍኩም ኣቦና። ኣብ ሰማይ በጀካኻ መን ኣሎኒ? ንዓኻ ካብ ረኸብኩስ ካልእ ዝደልዮ የብለይን። ሕራይ ሓፍትና ልኡላ ቀጽሊ። ናተይ ከዓኒ ሮሜ 8:31፣ ምዕራፍ 8 ቁጽሪ 31፣ ፍቕሪ እግዚኣብሔር ትብል ኣርእስታ። እምበኣር ብዛዕባ እዚ ነገር እዚ እንታይ ክንብል ኢና? እግዚኣብሔር ምሳና ካብ ኮነ መን እዩ ዝቃወመና? እግዚኣብሔር ይመስገን። እግዚኣብሔር ምሳና ካብ ኮነ መን እዩ ዝቃወመና? ቃለ ህይወት የስምዓልና። ቃለ ህይወት የስምዓልና። ሕራይ ካልኦት? እግዚኣብሔር ምሳና ካብ ኮነ መን እዩ ዝቃወመና? ሕራይ ካልኦት? ቃለ ህይወት የስምዓልና። እዚ ተስፋ እዚ ንኹሎም ነቢያት ተዋሂብዎም። ንነቢያት፣ ንኤርምያስ ኣብ ምዕራፍ 1 ቁጽሪ 19 ክብሎ ከሎ ሲ፣ ክዋግኡኻ እዮም፣ ግናኸ ምእንቲ ከናግፈካ ኣነ ምሳኻ እየ እሞ ኣይክስዕሩኻን እዮም ይብል እግዚኣብሔር እዩ። ኤርምያስ 1:19። ቃለ ህይወት የስምዓልና። ክገብር ድልየት እንተልዩ ዝዓግቶ ስለ ዘየለ፣ ኣዴና ትርሓስ ወልዱ እውን ገና ኣብ መገዲ ከለዋ፣ መዝሙር ዳዊት 73:28 ሰዲደናልና ኣለዋ። መዝሙር ዳዊት 73:28፣ ዝጥዕመኩም ተንብቡልና። ከንብባ ክእል እየ ኣቦና። ሕራይ ሓፍትና ረዘነ፣ ጽቡቕ። ንኣይ ግና ኣብ ኣምላኽ ምቕራብ ይሕሸኒ፣ ኩሉ ተግባርካ ምእንቲ ከዘንቱስ፣ እሙንተይ ናብ እግዚኣብሔር ኣምላኽ ገበርኩ። ቃለ ህይወት የስምዓልና፣ ቃለ ህይወት የስምዓልና። ንዓይ ግና ናብ ኣምላኽ ምቕራብ ይሕሸኒ፣ ኩሉ ተግባራትካ ምእንቲ ከዘንቱስ፣ እሙንተይ ናብ እግዚኣብሔር ኣምላኽ። ዝተገብረልና፣ ኣብ ካልኦት ክግበር ዝረኣናዮ፣ ዝሰማዕናዮ፣ ብጽሑፍ ዘንበብናዮ ተኣምራት ኣምላኽ ምንጋር ሓደ ካብቲ መንፈሳዊ ኣገልግሎት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት? ሕራይ ከም ፈቓዱ፣ ሎሚ ኣብ ሃይማኖተ ኣበው ምዕራፍ 13 ኢና ዘለና። ነዚ ዘወሃሃደ ናይ ቂሳርያ ኤጲስቆጶስ ዮሃንስ ረኣየ ሁብኣ፣ ዮሃንስ፣ ይቕሬታ፣ ጎርጎርዮስ ረኣየ ሁብኣ ገባሬ መንክራት ዝብል እዩ። ብዛዕባ ምስጢረ ስላሴ እዩ። ብምሳሌ እናነጻጸረ ምናልባት እቶም ድሕር ኢልና ዝኣቶና ልደት ሰብን ልደት ጎይታ ኢየሱስ ክርስቶስን ስጋዊ ልደትናን መንፈሳዊ ልደትና ማለት ብጸጋ ጥምቀት ካብ ኣምላኽ ንውለዶ ዘለዓለማዊ ዘሰጋግረና ልደትን እናነጻጸረ፣ ነብሲ ከም ዘለሃና ከም ንፈልጥ እንተኾነ ግን ነታ ምስጋና ተወሃሂዳ ዘላ ነብስና ክንሪኣ ከም ዘይንኽእል፣ ምኽንያቱ እግዚኣብሔር ረቃቕ ገይሩ ስለ ዝፈጠራ ክንሪኣ ከም ዘይንኽእል፣ ነታ ምሳና ዘላ ነብሲ ክንምርምራ ካብ ዘይከኣልና ንምስጢረ ስላሴ ንህላዌ ስላሴ ኸዓ በቲ ጽሑፋት ዝገለጹልና ኣቦታት ቤተ ክርስቲያን ዝተርጎሙልና እምበር ካብኡ ሓሊፍና ተመራሚርና ክንበጽሖ ከም ዘይንኽእል ብእምነት ከም ንቕበሎ ኣብዚ እዩ እቲ ክገልጸልና ኣምሲሞ። ካብዚ ናይ ሎሚ እዚ ተረዲኤ እዚ ተማሂረ ንብሎ እንተሎ ቀዳማይ፣ እዚ ዝተንቲነ ንብሎ፣ ከምኡ እውን ኣብዚ ናይ ሎሚ ኣይተረዳእናን ንብሎ እንተ ደኣ ሃልዩ ብቓል እግዚኣብሔር መሰረት መረድኢ ገይሮምሉ ስለ ዘለዉ ቦታት ብሓባር ክንሪኦ ኢና። ስለዚ እቲ ግዜ ናይ ጉባኤ እዩ ማለት እዩ። ኣቦና መጀመሪ ክኾነና ሓደ ነገር ዶ ክብል? ጽቡቕ ሓፍትና ረዘነ። ክልተ ምዕራፋት ኣለዋ ክስተንትነን ዝጸናሕኩ። እታ ሓንቲ ኣብ ቀዳማይ ቆሮንጦስ ምዕራፍ 13 ካብ 1 ስጋዕ ክንደይ ኢና ደንበብናያ? ስጋዕ 10። እወ። ንዓ ክስተንትና ጸኒሐ፣ ብቋንቋታት ሰብን መላእኽትን እንተተዛረብኩ ፍቕሪ ካብ ዘይትህልወኒ ትብል፣ ኩላ ከንብባ እኳ ግዜ ክንውድእ እኒና፣ ግን ኣብኣ ክስተንትን ጸኒሐ። ብዘይ ፍቕርስ ዋላ ሓንቲ ቁም ነገር ከም ዘይብልና፣ ብዘይ ፍቕርስ ኩሉ ኮንቱ ከም ዝኾነ ክስተንትን ጸኒሐ ማለት እዩ። ስለዚስ ነታ ፍቕሪ እዚ ሕጂ ንሪኦ ዘለና ኩነታት ከዓ ፍቕሪ ስለ ዝጠፍአትና፣ ፍቕሪ ስለ ዝጎደለትና እዩ እዚ ኩሉ ሽግርን መከራን ንረክብ ዘለና። እሞ ከመይ ጌርና ንፍቕሪ ከም ንደልያ እዚ ሓንጎለይ ክመላለሰኒ ጸኒሑ፣ እስካዕ ክንደይ ጥቕሚ ናይ ፍቕሪ ከም ዘለዎ ከስተንትን ጸኒሐ። ካልኣይቲ ዘስተንተንክዋ ከዓ መዝሙር 139፣ I think ሓውና ሳሙኤል ይመስለኒ ኣንቢብዋ፣ ካብ 7 ስጋዕ 17 ዝነበረት፣ እቲ ናይ እግዚኣብሔር ናይ ኣምላኽና ርቀት ከስተንትን ጸኒሐ። ንሕናሲ ንነብስና ከማን ኣይንፈልጣን ኢና፣ ከምቲ ንዓና ኣምላኽ ዝፈልጠና። ብዛዕባ ነዛ ናይ ህይወትና፣ ነዛ ናይ ገዛና፣ ኣብ ገዛና ዘሎ ከማን እንታይ ኣለና እንታይ የብልናን ኣይንፈልጥን። እግዚኣብሔር ግን ኩሉ ብደቂቕ፣ ካብ ደቂቕ ስጋዕ ፍሩይ ብምሉኡ ከም ዝፈልጥ፣ ከም ዝርእየና ከርዳእኒ ከስተንትን ጸኒሐ ማለት እዩ። እሞ እግዚኣብሔር ልብና ከፊቱ፣ ኣእምሮና ከፊቱስ ኩሉ ግዜ፣ ኩሉ ሰዓት ኣብ ግዜ ድቃስና ይኹን ኣብ ግዜ ትንሳኤና ኩሉ ሻዕ ምሳና ከም ዘሎ ክንዝክር እሞ ካብ ኩሉ ነገር ክንሃድም፣ ካብቲ ሕማቕ ነገር፣ ካብቲ እሱ ዘይደልዮ ነገር ክንክወል ምእንትስ እዚኣ ተደጋጊምና ክነንብባን ክነስተንትናን ኢለ ሓሲበ ማለት እዩ። የቐንየለይ ስለተዋህበኒ ዕድል። ቃለ ህይወት የስምዓልና ሓፍትና ረዘነ። እቲ ቀንዲ ነገር ኢኺ ኣስተንቲንኪ፣ እግዚኣብሔር ይመስገን። ምኽንያቱ እቲ ክግበር ዝኽእል ብናይ ሰባት ሲ ቋንቋ መላእኽትን ቋንቋ ኣዕዋፍን እንተፈለጥኩ ኢሉ፣ እቲ ፍልጠት ማለት እዩ። እምባታት ዘግዕዝ እምነት እውን እንተዝህልወኒ፣ ስጋይ እውን ምእንቲ ወንጌል፣ ምእንቲ ሓቂ፣ ምእንቲ ሃይማኖት ንምንዳድ ኣሕሊፈ ብሰማእትነት እንተዝሓልፍ፣ ፍቕሪ ካብ ዘይትህልወኒ ከንቱ ኾንኩ ኢሉ። መጀመርያ ፍቕሪ ኣምላኽ፣ ፍቕሪ ኣምላኽ ማለት ባህሪ ኣምላኽ ፈሊጥና ብመልክዑ፣ ሰናይ ፈቓዱ ኮይኑ ብመልክዑን ብምስሉን ፈጢሩ፣ ኣብ ልዕሊ ተፈጥሮ ስልጣን ሂቡ፣ ብተፈጥሮ ኣኽቢሩ፣ ነዚ ዝሃበና፣ ምስ ወደቕና፣ ምስ ሓጣእና ኸኣ ንዓና መሲሉ ኣብ ምድሪ ተዋሪዱ ሓጢኣትና ጸይሩ ብደሙ ዝዓደገና ኣምላኽ፣ እዚ ክንዝክር ከለና ዋጋ ነብስና ዝተገብረልና ውዕለት ኣምላኽ ክንዝክር ከለና ብሓቂ እቲ ፍቕሪ ኣምላኽ ኣብ ውሽጥና ዝፈስስ፣ ዝመልእ ከምዚ ምስ ኮነ እዩ። ከምዚ ምስ ኮነ ፍቕሪ ኣምላኽ ምስ ፈለጥና ነታ ክብርቲ ዋጋ ዝተኸፍለልና ብመንጽር ዓይኒ ርኢና ንነብስና ነፍቅራ ማለት እዩ። ንነብስና ምስ ኣፍቀርና ንብጻይና ነፍቅር፣ ንብጻይና ምስ ኣፍቀርና ኸኣ ጸላእቲ ኣምላኽ ከለና ኣምላኽ ስለ ዘፍቀረና ጸላእትኹም ኣፍቅሩ። ክሳብ ኣብዚ ደረጃ እቲ እምነት ክርስትናና ናብዚ ክበጽሕ ምእንቲ እዩ። ኣምላኽ የፍቅር ጥራይ ዘይኮነስ ኣምላኽ ፍቕሪ ኢሉ። ኣምላኽ ፍቕሪ እዩ። እቲ ዘፍቅር ካብ ኣምላኽ እዩ፣ እቲ ዘየፍቅር ግን ናይ ኣምላኽ ኣይኮነን። ነቶም ደቂ ኣምላኽ ከኣ በዚ ኢና ንፈልጦም። ቃየል ንሓዉ ዝቐተሎ ስለ ዝበደሎ ዘይኮነስ ግብሩ ሕማቕ፣ ግብሪ ሓዉ ከኣ ጽቡቕ ስለ ዝነበረ እዩ ኢሉ። እቲ ፍቕሪ መሰረት ኩሉ ነገር ከም ዝኾነ፣ ንኣምላኽ ከም ነፍቅሮ፣ ብሓቂ ንኣምላኽሲ ኣብ መጽሓፍ ስለ ዝረኸብናዮ፣ ፈጣሪና ስለ ዝኾነ፣ መጽሓፍ ኣምላኽ ፍቕሪ እዩ ስለ ዝበለና ዘይኮነስ፣ እቲ ዝገበረልና መዓልታዊ ኣብ ህይወትና ዝግበር እንድሕር ዘኪርና፣ ብሓቂ ፍቕሪ ኣምላኽ ኣብ ልብና ይዓዝዝ። ብትኽክል ፍቕሪ ኣምላኽ እንድሕር ኣብ ልብና ዓዚዙ ኸኣ፣ ነብስና ከነፍቅር፣ ስድራና ከነፍቅር፣ ሓዳርና ከነፍቅር፣ ጸላእትና ከነፍቅር ጸጋ ክወሃበና እዩ እሞ፣ ሓብትና ረዘነት ቀንዲ ዝኾነ ኢኺ ኣስተንቲንኪ። እታ ካልኣይቲ መዝሙር 129፣ ንስራሕ ኣምላኽ ከስተንትን ምስ ፈተነ እሞ፣ ልዕሊ ዓቕሙ ምዃኑ ምስ ፈለጠ እንታይ ኢሉ ልበ ኣምላኽ ዳዊት ኣብ ቁጽሪ 17ን 18ን ኣብዛ ሓብትና ረዘነት ዘስተንተነታ መዝሙር ዳዊት ምዕራፍ 39፣ ወእግዚኣብሔር ምስ ትሰለና ግዜ እታ ናይ መወዳእታ እያ ዘንብብ ዘለኹ ቁጽሪ 17ን 18ን፣ ወኣምላኽ ሓሳባትካ ንዓይ ክንደይ ክቡር እዩ፣ ቁጽሩስ ክንደይ ዓቢ እዩ። እንተቆጸርክዎስ ካብ ሑጻ ይበዝሕ፣ እንተነቓሕኩ ግና ምሳኻ እየ። ምኽንያቱ ነፋጣጥርኡ ዝምልከት ካብ ቁጽሪ 13 ጀሚሩ ንኾላሊተይ ንስኻ ፈጢርካየን፣ ኣብ ከርሲ ወላዲተይ ኣሊምካኒ። እዚ ናይ ኣምላኽ ብጽሒት፣ ናይ ኣምላኽ ስራሕ እዩ። ማንም ፍጡር ክበጽሖ ዘይክእል እዩ። ስለዚ ህይወት ምቋም፣ ዘርኢ ኣወሃሂዱ ህይወት ምቋም፣ ካብ ጸፍሪ እግሪ ክሳብ ጨጉሪ ርእሲ መልክዓ ህፃናት ዝስእል መለኮት ኣምላኽ፣ ስራሕ ኣምላኽ እዩ ማለት እዩ። ዘይስእሎሙ ለህፃናት ይብል እቲ ቅዱስ ጽሑፍ ማለት እዩ። ስለዚ ኸኣ እዩ መስተንክር ድንቅን ጌርካ ፈጢርካኒ፣ ኣብ ከርሲ ወላዲተይ ንስኻ ኣሊምካኒ። መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ፣ ማለት ከመስግነካ እየ። ግብርታትካ መስተንክር እዩ፣ ነብሰይ እውን ኣጸቢቓ ትፈልጦ እዩ። ብሕቡእ ምስ ተፈጠርኩ፣ ኣብ ከርሲ ምድሪ ምስ ተኣለምኩ፣ ኣዕጽምተይ ኣይተኸወላኻን። ኣዒንትኻ ደቂ ከለኹ ረኣያኒ፣ እተን ምዱባት መዓልታተይ እኳ ሓንቲ ከይነበረት፣ ኩለን ኣብ መጽሓፍካ ተጻሒፈን ኣለዋ። ወኣምላኽ ሓሳባትካ ንዓይ ክንደይ ክቡር እዩ፣ ቁጽሩስ ክንደይ ዓቢ፣ እንተቆጸርክዎ ካብ ሑጻ ይበዝሕ፣ ተነቓሕኩ ግና ምሳኻ እዩ። ዋላ ከምዚ ኢልና ኣስተንቲንና ንነብሱ ክርእያ ዝኽእል ግን የለን ኢሉ ጎርጎርዮስ፣ ቅዱስ ጎርጎርዮስ። ሕራይ፣ ልኡላ ሓብትና። ሕረ ኣቦና፣ ኣነ ከዓ ደስተንተንኳስ ዮሃንስ ምዕራፍ 1፣ ቀንዲ ግን እቲ ቁጽሪ 9፣ እቲ ኩሉ ሰብ ዘብርህ ናይ ብሓቂ ብርሃን ግን እቲ ናብ ዓለም ዝመጸ እዩ። ኣብ ዓለም እውን ነበረ፣ ዓለም ከኣ ብኡ ኾነት፣ ዓለም ግን ኣይፈለጠቶን። ናብቶም ናቱ መጸ፣ እቶም ናቱ ግን ኣይተቐበልዎን። ነቶም ኩሎም ዝተቐበልዎ ብስሙ ንዝኣምኑ ግን ውሉድ እግዚኣብሔር ክኾኑ ስልጣን ሃቦም። እዚኣ ኣስተንቲነያ ማለት እዩ። እግዚኣብሔር ንዓና ክብልሲ ዝሰውኦ። እንደገና እቲ ቃሉ እቲ ብርሃን እግዚኣብሔር ብርሃን ምዃኑ ቃሉ ብምልእታ እታ ምዕራፍሲ ካብ 1 ስጋብ መጨረሻ ዘላ ትርጉም ደላታ ኣብ ህይወትና ኮይና ተሰሚዓትኒ። ብትኽክል፣ ብትኽክል። እግዚኣብሔር ይመስገን። እቲ ውዕለት ኣምላኽን ናህና ሸለልትነትን። እቶም ናቱ መጸ፣ እቶም ናቱ ግና ኣይተቐበልዎን። ነቶም ዝተቐበልዎ ብስሙ ንዝኣምኑ ግና ውሉድ ኣምላኽ ዝኾኑ ስልጣን ሃቦ። እግዚኣብሔር ይመስገን። እዚ እቲ ሕጂ እቲ ስጋዊ ልደትና ከም ሳዕሪ ዝበንን ክንጅምር ከለና፣ ኩሉ ሰብ ከም ሳዕሪ፣ ኩሉ ክብሩ ከዓ ከም ዕምባባ መሮር ኢሉ ነቲ ስጋዊ ልደትና ክገልጽ ከሎ፣ በቲ መንፈሳዊ ልደት ብጸጋ ጥምቀት እንረኽቦ ልደት ክገልጽ ከሎ ግን ነቶም ብኡ ዝኣመኑ፣ ነቶም ዝተቐበልዎ ብኡ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም፣ ውሉድ ኣምላኽ ክኾኑ ስልጣን ሃቦም፣ ውሉድ ኣምላኽ ክኾኑ ሰማያዊ ዜግነት ማለት ሄቨንሊ ሲቲዝንሺፕ ይብልዎ ማለት ሰማያዊ ዜግነት ክህልዎም ሃቦም። ንመን? ነቶም ብኡ ዝተቐበልዎ ብኡ ዝኣመኑ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። በቃ ከም ክርስትያን ከዓ እቲ ዘለኣለማዊ ዘንብረና እቲ ካልኣይ ልደት ብጸጋ ጥምቀት እንውለዶ፣ እዚ ብስጋ እንውለዶ ክሓልፍ ከሎ በቲ ብመንፈሳዊ ዝተወለድናዮ ልደት ኢና ከም ደቂ ክርስቶስ ዘለኣለማውያን ኮይንና ንነብር። ተስፋ ክርስትናና ከዓ እዚ እዩ ማለት እዩ። ቃለ ህይወት የስምዓልና ሓብቲ። ቃለ ህይወት የስምዓልና ኣቦና። ኣሜን፣ ኣሜን። ኣቦና፣ ህይወት ከመይ ኣምሲኹም? ኣም ሶሪ ደንጉ ኣትየ። እግዚኣብሔር ይመስገን። እንኳዕ ደሓን መጻኺ ጥራይ። እግዚኣብሔር ይመስገን። ታንክ ዩ። ምዛ ሕጂ ክትብልዋ ዝጸናሕኩም ሲ እዚኣ ቁጽሪ 13 ኣይ ዶንት ኖ ሓሊፍኩማ ትኾኑ፣ ናይ ብሓቂ ደንጉ ኣትየ። ግን ከንብብ ከለኹ ዓንተወይ ስሪኣ ነይሮም ከምዛ ሕጂ ሉላ ሓፍትና ትገልጹላ ነበርኩም ምስኣ ትኸይድ ኮይና ተሰሚዓትኒ። ዓንተወይ የብላ ነይረ እታ ቁጽሪ 13 ሲ ልደት ደቂ ሰብ ብዘርኢ ሰብኣይ እዩ ስለ ዝኾነ እንሆ ፈሊጥናዮ ኣሎና። እቲ መንፈሳዊ ልደት ግን ካብ ጣብያን ደቂ ሰብ ልዑል እዩ። ካብ ጠባያት ደቂ ሰብ ልዑል እዩ። ብሕልና ደቂ ሰብ ከዓ ኸቶ ኣይበጽሕን እዩ። ልደት ባህሪ ኣምላኽ ዘይጠፍእን ዘይልወጥን እዩ። ናትና ግን ዝልወጥን ቀልጢፉ ዝሓልፍን እዩ ኢሉስ ኣብታ ናይ መዝሙር 102 ከዓ ብደንቢ ገይሩ ገልጻ ኣሎ። ተነቢባ ትኾን ወይ ናይ ዝሓለፈት እያ? ኖ፣ ኖ፣ ናይ ሎሚ እያ። ጽቡቕ ኣሎ። ናይ ሎሚ መዓልቲ ካባይ ኢና ጀሚርና፣ ካባይ ኢና ጀሚርና። እወ፣ እቲያ ዓንተወይ ከንብብ ከለኹ ሲ ንዓ ከብላ ቢለ ነይረ እሞ ገሊጽኩማ ከዓ ሞር ከዓ ግበሪ ሃትለይ ዓንተወይ ክስታይ ኮይነ ነይረ። ልደት ባህሪ ኣምላኽ ዘይጠፍእ ዘይልወጥ እዩ። ናትና ግን ዝልወጥን ቀልጢፉ ዝሓልፍን ኢልኩ ኣቢላትኒ ነይራ እሞ በሪሃትለይ ኣብታ 102 እውን 24 27 ካብ ደንቢ ገይሩ ገሊጽዋ ኣሎ። ንሳቶም ክጠፍኡ እዮም፣ ንስኻ ግን ትነብር። ኩላቶም ካብ ኪዳን ክበልዩ እዮም፣ ከም ልብሲ ክትልወጦም ኢኻ፣ ክልወጡ እውን እዮም። ንስኻ ግን ከም ቀደምካ ኢኻ፣ ዓመታትካ እውን ከቶ ኣይውዳእን። ውሉድ ባሮትካ ክነብሩ፣ ዘርኦም ከዓ ኣብ ቅድሜኻ ክጸንዕ እዩ። ሞታ ናይ ጥምቀት ሲ ብጣዕሚ ብደንቢ ገይሩ ገልጸልና ኣሎ። ናቶም እንድሕር ተጠሚቅካስ ምስኡ ከም ዘለኻ ናቱ መንፈስ፣ ብመንፈስ ኮይንካ ኣለኻ ማለት እዩ። ከምቲ ሕጂ ክትገልጹልና ዝጸናሕኩሞ ተረዲኣትኒ ቅድም ክስታይ ኮይነ ነይረ። እግዚኣብሔር ይመስገን፣ እግዚኣብሔር ይመስገን። ስለ ቃላቱ እግዚኣብሔር ዝተመስገነ ይኹን። 102 ካብ 24 ጀሚሩ ከምዚ ሓብትና ህይወት ከተንብበልና ዝጸንሐት፣ ካብ ጥንቲ ንምድሪ ሰረትካያ፣ ሰማያት ከኣ ግብረ ኣእዳውካ እዮም። ንሳቶም ክጠፍኡ እዮም፣ ንስኻ ግና ትነብር። ኩላቶም ከም ክዳን ክበልዩ እዮም፣ ከም ልብሲ ክትልውጦም ኢኻ፣ ክልወጡ ድማ እዮም። ንስኻ ግና ከም ቀደምካ ኢኻ፣ ዓመታትካ እውን ከንቶ። ስለዚ ነቲ ልደት ወዲ ኣምላኽን ልደት ናይ ደቂ ሰብን ስጋዊ ልደትናን እናነጻጸረ እዩ ዝገልጾ ዘሎ። ነዚኦም ከዓ ኣወሃሂዶም እቶም ኣቦታት ሃይማኖተ ኣበው ክንብል ከለና ዝደረስዎ ድርሰት ናታቶም ሓሳባት ዘይኮነስ ኣብ ብሉይ ኪዳን ከመይ ከም ዝነበረ እቲ ትንቢት፣ ኣብ ሓዲስ ኪዳን ከመይ ከም ዝተፈጸመ፣ ብጎይታና የሱስ ክርስቶስ ብደቀ መዛሙርቱ እውን ከመይ ገይሮም ከም ዝሰዓብዎ፣ ኣቦታት ቤተክርስትያን ከመይ ኢሎም ከም ዝገለጽዎ፣ ከመይ ኢሉ ኣባና ከም ዝበጽሐ፣ ንዓና ከ እንታይ እዩ እቲ ትምህርቲ? ኣብ መጨረሻ ዜርና ዜርና እንታይ ኢና ንብል? እቲ ዘንበብናዮ፣ እቲ ዝፈለጥናዮ፣ እቲ ዝዘመርናዮ ንዓና እንታይ እዩ በዛ ሰዓት እዚኣ ማለት? ስለ ቃላቱ እግዚኣብሔር ዝተመስገነ ይኹን። ዘበን ኣገልግሎት ክባርኽ ህይወት ሓፍትና፣ እንኳዕ ደሓን ሰላም መጻእኪ። ህይወት የስምዓልና ኣቦና። Thank you. ሕራይ፣ ካልኦት ካብዚ ዘስተንተናዮ? ከነንብብ ከለና ኩሉ ግዜ መዘከር እንተ ደኣ ሒዝና፣ ነቲ ዝበረሃልና ኹን ነቲ ዘይበረሃልና ኹን መዘከር እንተ ደኣ ሒዝና ክንዝክሮ ቀሊል እዩ ማለት እዩ። ንምሳሌ ገሊጽዎ እዩ፣ ኣስተባሂልናሉ ንኸውን። ኣብ ቁጽሪ 22 እንታይ ኣሎ? ነዚ ቃል ዝተባህለ ስም ግና ኣተርጋዎን በርፎሪኮን ኣኦትሪኮን ካብ ዝተባህሉ ሰለስተ ቃላትን ሰለስተ ግብራትን ፈሊና ኢና ንሪኦ ኢሉ። ስለዚ እንድሕር ምልክት ገይርናሎም ኣብ ዝኾነ ግዜ ክንመጽእ ከለና ኣይክንጽገምን ኢና ማለት እዩ። እዚኣቶም ኣብ መዘክር ክንጽሕፎም ከለና ሃይማኖተ ኣበው ኢልና፣ ኣበው ኢልና ምዕራፍ 13 ቁጽሪ 22 23፣ 23 እንድሕር ገይርናሉ ኣብኡ ተመሊስና ክንሪኦ ወይ ከዓ ንክንዝክሮ እንተደሊና ከዓ ኣተርጋዎን ዝብል እንድሕር ጽሒፍና ኣብ ዝደለናዮ ግዜ ክንረኽቦ ንኽእል ኢና ማለት እዩ። እንድሕር ከየስተባሃልናላ ሓሊፍና ግን ሓንቲ ሕቶ ነይራትና፣ ኣበይ ከም ዝኾነት ግን ረሲዐያ ገለ ክንብል ኢና እሞ ኩሉ ግዜ እቶም ግዜ ዘለና ኣብ ድራይቭ ኣብ ስራሕ ዘይኮንና፣ ዘስተንተናዮ ይኹን ዘይተረዳእና ይኹን ብኖት ክንሕዞ ኣብ መዘክር ክንሕዞ ብጣዕሚ ጽቡቕ እዩ ማለት እዩ። ስለዚ ከምታ ኣቦታት ገሊጾማ ዘለዉ፣ ነዚ ቃል ዝተባህለ ስም ግና ኣተርጋዎን በርፎሪኮን ኣኦትሪኮን ካብ ዝተባህሉ ሰለስተ ቃላት ሰለስተ ግብራትን ፈሊና ኢና ንሪኦ። ከምታ ኣብ መጻሕፍቲ እተጻሕፈ እዚኣቶም ቃላት እግዚኣብሔር እዮም፣ ግናኸ ብኣካላት ህልዋን ኣይኮኑን። ኣተርጋዎን ብኣካል ዘሎ ኣይኮነን፣ በርፎሪኮን ከኣ ነቢያት ካብ እግዚኣብሔር ዝሰምዕዎ ቃል እዩ። ንሱ እውን ቃል ትንቢት እዩ፣ ብኣካል ዘሎ ግና ኣይኮነን። ኣኦትሪኮን ኣብ ኣየር ዝፈስስ ቃል እዩ፣ ካብኡ ድማ ነባቢ ይፍኖ፣ ብኣካል ዘሎ ግና ኣይኮነን። ስለዚ ምስቲ ቃል እግዚኣብሔር ዝብል እቲ ሎጎስ ዝብልዎ ቃል ዝብል ቃል፣ እቲ ቃል እግዚኣብሔር ዝብል ምስቲ ቃል ናይ ሰብ ወይ ምስ ቃል ናይ መላእኽቲ ከናጻጽርዎ ይፍትኑ ስለ ዝነበሩ፣ ኣብ ካልኣይ ክፍለ ዘመን ዝነበሩ ናይ ግሪክ ፈላስፋታት፣ ነዚኦም እቶም ኣቦታት ከኣ እቲ ቃል ዝበሃል ነቢያት ዝዛረብሉ ቱሚምን ኢሩሚን ዝበሃል ቃላት ነቢያት ምስጢራት ይግለጸሎም ነይሩ። እዚ ቃል ስጋ ኮነ ንብሎ ግን ከምኡ ኣይኮነን ኢሉ ካብኡ ክፈሊ እዩ። እሞ ከምዚ ዓይነት ክንረክብ ከለና ከኣ ኣብ ዳየሪ ወይ ናብ መዘክር ከነቐምጦ ክንሕዞ ብጣዕሚ ጽቡቕ ይሕግዘና እዩ። ሕራይ፣ ካልኦት ዝኾነ እዚ ኣስተንቲነ ንብሎ እንተሎ ወይ ከዓኒ እዚ ተረዲእኒ ንብሎ እንተሎ፣ መምህር ሳራ ናይ ሕጂ ዶ ትኸውን ዋላ ናይ ዓንተበያ ኢድ ሓፍ ኢላ ኣላ? ናይ ኣንቶያ ነይራ፣ ግን ኣብ መንጎ እኳ ሕቶ ነይሩኒ፣ ግን ኣብሪህኩሞ። ልኡላ ሃፍትና፣ ህይወት ሃፍትና እውን ከምኡ፣ ንስኹም ጽቡቅ ጌርኩም ኣብሪህኩሞ ኣለኹም እሞ፣ ናይ ኣንቶያ ነይራ፣ ግን እታ ኢደይ ዘለኣልኩ። ሕራይ፣ ሕራይ፣ ስለ ቃላቱ እግዚኣብሔር ዝተመስገነ ይኹን። እምበኣር ኣቦና ኣበይ መልኣከ ሰላም ቃለ ምዕዳን ገይሮም ብጸሎት ክዓጽውልና ነቦና ናብ ዓውደ ምሕረት ብኽብሪ ይዕድም። ሕራይ ኣቦና፣ የቐንየለይ። ብመጀመርያ ይቕረታ ኣንተቦ ድንጉ ኢለ ስለ ዝኣተኹ፣ ኣብ እንዳ ሓዘን ከይደስ ዘይሓሰብኮ ትራፊክ ቁሩብ ስለ ዝሓዘኒ ይቕረታ። ካልእ ንኩልኩም እግዚኣብሔር ዘመን ኣገልግሎትኩም ይባርኽ። ሓውና ዲያቆን ሳሙኤል ድማ ዝማሬ መላእኽቲ የስምዓልና። እቶም ኩልኹም ኣሕዋት ኣሓት ነቲ እተዋህበኩም ከተንብቡ፣ ከምኡ እውን ሕጂ ተረዳእኩም ክትገልጹ፣ ዘይተረዳእኩም ክትሓቱ ኣብዚ ጉባኤ ዘለኹም እግዚኣብሔር ንኩልኹም ግዜኹም ኣባርኽ። ዘመን ኣገልግሎትኩም ድማ ይባርኽ። ኣብታ ቁጽሪ 17 ጎርጎርዮስ ነዚ ምስጢር እዚ ሰብ ክፈልጦ ዝግብኦ እንተዝኸውን ነይሩ፣ እቲ ነገረ መለኮት ዝተዛረበ ወንጌላዊ ዮሃንስ ንእግዚኣብሔርስ ሓደ እኳ ከቶ ዝረኣዮ የልቦን ኣይምበለን። ክርእዮ ካብ ዘይክእል ደኣ ብመን ክንምስሎ ኢና? ሕጂ ኸ ልደቱ ካብ ኣብ ከመይ ጌርና ክንፈልጥ ንመራመር ኣሎና። ቅዱስ ጎርጎርዮስ ነዚ ምስጢር እዚ ሰብ ክፈልጦ ዝግባእ እንተዝኸውን ነይሩሲ፣ ብዛዕባ እቲ ነገረ መለኮት ወንጌላዊ ዮሃንስ ንእግዚኣብሔር ሓደ እኳ ዝረኣዮ የልቦን ኣይምበለን ነይሩ። ኣብታ ወንጌል ዮሃንስ ምዕራፍ 1 ቁጽሪ 18፣ ሓደ እኳ ንኣምላኽ ዝረኣዮ የልቦን፣ እቲ ኣብ ሕቑፊ ኣቦኡ ዘሎ ሓደ ወዲ ንሱ ኣግሃዶ። ክብሪ ንእግዚኣብሔር ኣምላኽና ይኹን። ነቲ ዘይረኣናዮ እግዚኣብሔር ኣቦ፣ ነቲ ዘይረአ እግዚኣብሔር ኣቦ ዘግሃዶ መን እዩ እንተ ደኣ ኢልና፣ እቲ ኣብ ሕቑፊ ኣቦኡ ዘሎ ንሱ ኣግሃዶ። ኣብ ወንጌል ዮሃንስ ምዕራፍ 6 ቁጽሪ 46 እንተርኢና እውን፣ ብጀካቲ ካብ ኣምላኽ ዝኾነ ነቦ ዝረኣዮ የልቦን፣ ንሱ እዩ ነቦ ዝረኣዮ። ብጀካ እቲ ካብ ኣምላኽ ዝኾነ። ብዛዕባ መን ይዛረብ ዘሎ? ብዛዕባ ጎይታናን ኣምላኽናን መድሓኒናን ኢየሱስ ክርስቶስ። ንእግዚኣብሔር ኣቦ ዝረኣዮ ብጀካ እቲ ካብ ኣምላኽ ዝኾነ ሓደ እኳ ዝረኣዮ የልቦን። እቲ ኣብ ግዜ ጎይታ ክጥመቅ ከሎ ኣብ ሩባ ዮርዳኖስ ብኢድ ዮሃንስ ክጥመቅ ከሎ፣ እግዚኣብሔር ወልድ ብክበበ ስጋ ብኣካል ኣብ ሩባ ዮርዳኖስ ከሎ፣ መንፈስ ቅዱስ እውን በምሳል ርግቢ ክወርድ ከሎ ክረአ ከሎ፣ እግዚኣብሔር ኣቦ ግና ኣይተራእየን። እግዚኣብሔር ኣቦ ድምፁ እዩ ተሰሚዑ። እንሆ ብኡ ዝሰመርኩ ፍቱው ወደይ፣ እንሆ ብኡ ዝሰመርኩ ፍቱው ወደይ ዝብል ድምፂ እዩ ተሰሚዑ። እምበኣር ነዚ ዘይረአ እግዚኣብሔር ኣቦ ዘግሃዶ፣ እቲ ብጀካ ሓጢኣት ኣብዚ ምድሪ ከም ሰብ ኮይኑ ንዓና መሲሉ ኩሉ ዝፈጸመ ጎይታ እዩ ኣግሂድዎ። እሞ ንጎይታ ምርኣይ ማለት ድማ ንመን ምርኣይ ማለት እዩ? ንእግዚኣብሔር ኣቦ ምርኣይ ማለት እዩ። ኣብ ወንጌል ዮሃንስ ምዕራፍ 14 ፊልጶስ ንጎይታ እንታይ ኢልዎ? ነቦ ርኤና እሞ ሕጅስ ይኣኽለና ኢልዎ። ጎይታ ድማ ንፊልጶስ እንታይ ኢልዎ? ፊልጶስ፣ እዚ ክንድዚ ግዜ ምሳኻትኩም ክገብርሲ ኣይትፈልጥን ዲኻ ነርካ? እቲ ነቦ ዝረኣዮ ንዓይ ረኣየ ኢልዎ። ክብሪ ንኣምላኽ ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ነቲ ምስኡ በላዕናን ሰተናን ዳህሰስናዮን ዝበለ ሃዋርያ ዮሃንስ ንጎይታ ብጎይታ ገርና ድማ ከምቲ ንእግዚኣብሔር ሓደ እኳ ከቶ ዝረኣዮ የልቦን ኣይምበለን ነይሩ ዝበለ፣ ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ንኩልኹም ድማ እግዚኣብሔር ዘመን ኣገልግሎትኩም ይባርኽ፣ ጉባኤና ይባርኸልና፣ ይቐድሰልና። ዝያዳ ካብዚ ጉባኤ እዚ ናይ ስላሴ ሓድነት፣ ሰለስትነት፣ ልዕሊ ኩሉ ድማ መብዛሕትኡ ብምንታይ እዩ ዝዛረበና እዚ ግብሪ ሃዋርያት? ብዛዕባ ተሰጋውነት ናይ ክርስቶስ፣ ብዛዕባ ሰብኣውነት ናይ ክርስቶስ። ብዙሓት ዝዕንቀፉ ነቲ ተሰጋውነት ወይ ሰብኣውነት ወይ ድማ ምስጢረ ስጋዌ ናይ ክርስቶስ ዘይምቕባል እዩ እቲ ቀንዲ ጸገም። ኣይሁድ እንተርኢናዮም፣ እስራኤላውያን ጌና ነቲ ቅድሚ 2000 ዓመት ዝተወልደ ጌና ሕጂ ብሕጂ ከም ዝውለድ እዮም ዝጽበይዎ። ንሕና ግና ንፍርዲ ከም ዝመጽእ ኢና ንጽበ ዘለና። ቅድሚ 2000 ዓመት ልደቱ ከም ተወልደ፣ ትንቢት ናይ ልደት ከም ተፈጸመ፣ ሕጂ ግና ንፍርዲ ንምስንባት እመጽእ ምዃኑ ኢና ኣሚንና ንጽበ ዘለና። እሞ ምስጢረ ስጋዌ፣ ተሰጋውነት ናይ ክርስቶስ ምፍላጥ ማለት ቀሊል ነገር ኣይኮነን። ንደቂ ሰባት ዕንቅፋት ዝኾኖም ዘሎ ንሱ እዩ። እሞ ፈሊጥና ኣብ እምነትና ክንጸንዕ፣ ፈሊጥና ድማኒ ኣብዚ ንበረኸት፣ ኣብ ሰማይ ድማ ንህይወት ንዘለኣለማውነት ክኾነና እግዚኣብሔር ንኹልና ይሓግዘና። መደብና እምበኣር ብጸሎት ክንዓጹ ኢና። ንዝመጽእ ሰሉስ ኣይክህልወናን እዩ። መድኃኔ ዓለም ስለ ዝኾነ ቅዳሴ ኣገልግሎት ስለ ዘሎና ናይ ሰሉስ ናይ ሃይማኖተ ኣበው ድሕሪ ክልተ ሰሙን ኢና በዚ መደብ እዚ ክንራኸብ ማለት እዩ። እሞ እግዚኣብሔር ብጥዕና ብሰላም ሓልዩ ድማ ናይ ሽዑ ሰባት ይግበረና። ግና መደብና ጸሎት ክንዓጹ ኩልና ካብ ዘለናዮ ሓፍ ንበል። ሰላም ጽለ ጸሎት። ከም ብሓድሽ ክልንዝሕ እግዚኣብሔር ብጎይታናን መድሓንናን ኢየሱስ ክርስቶስ ንልምን ኣለና። ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር ንልምነካ ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍስሰልና። ብጀካኻ እንፈልጦ ባዕዲ ኣምላኽ የብልና። ቅዱስ ስምካ ንሰምን ንጽውዕን ኣሎና። ሰማያት ዘሎኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ሰላም ሓሉ። ኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦ። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንዓኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ኩሉ ኣሕሊፍካ ድማ ንዘለኣለም ዓለም እትነብር፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካን ስለ ፈጣሪነትካ፣ ስለ ጎይትነትካን ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና፣ ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ከም ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። መንፈስካ ምርሓና፣ ብሓይልኻ ደግፈና፣ ክብርና ሓዲግካ ተዓርቀና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኩሉ ብዓለምና እንሪኦ ዘለና ሕማቕ ነገር ናብ ጽቡቕ ቀይረልና። ውግእን ወረ ውግእን ኣርሒቕካ ምሕረትካን ሰላምካን ህድኣትካን ርግኣትካን ኣውርደልና። ቅዱስ እግዚኣብሔር ኣምላኽና፣ እዚ ኣብ ሃገርና ዘንጻላሉ ዘሎ እዚ ወረ ኲናት፣ ነጋሪት ኲናት ዝዝረብ ዘሎ ድማ እግዚኣብሔር ኣምላኽና ከይኮነ ኣርሕቐልና፣ ከይተገብረ ደው ኣብለልና። ቅዱስ እግዚኣብሔር ኣምላኽና፣ ካብ ሕጂ ብኲናት ዝጠፍኡ ውሉድ ኣይትሃበና። ዝሓለፈ ይኣክል ኢልካ ተረፈ ግዜና ናይ ሰላም ናይ ምትእኽኻብ ግዜ ግበረልና። ኣብ ሕማም ዘለዉ ኩሎም ኣስማቶም ንፈልጦም ዘይንፈልጦም ንስኻ ትፈልጦም፣ ሕማሞም ትፈልጥ፣ ስቓዮም ትፈልጥ፣ ኩነታቶም ኩሉ ድማ ትፈልጥ ኢኻ እሞ ንዓኻ ኣሕሊፍና ንህበካ ኣለና። ብዓይኒ ምሕረትካ ጠምቶም፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ እተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና፣ ኣብ ጸበባ ንዘለዉ ድማ መስተሮ ፍጠረሎም። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ኩሎም ድማ ደሓን ምለሰልና። ዝወለድናዮም ኩሎም ባሪካ ቀዲስካ ንዓኻ ዝኾኑ ገርካ ኣዕብየልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ሩፋን አዕሩግ ወሕፃናት በበስምክሙ ኩኑ ፍቱዋነ ወንጹሃነ ይረስየነ እስከ ልዋን ሰማያት። እግዚኦ መሐረነ ክርስቶስ መልዕ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕፅፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ንኩልኻትኩም እግዚኣብሔር ዘመን ኣገልግሎትኩም ይባርኽ። ኣሜን። ቃለ ህይወት፣ ቃለ ህይወት የስምዓልና። ተጸለየ ጸሎት ኩሉ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ዝተማሃርናዮ ትምህርቲ 30ን 60ን 100 ሰናይ ፈርዩ ክንድሕነሉ፣ ክንጸድቀሉ፣ ከነገልግለሉ ናይ እግዚኣብሔር ቅዱስ ፍቓድ ይኹነልና። ኩልኹም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ኣብ ዘዘለኹሞ ስራሕኩምን ግዜኹምን ኣወሃሂድኩም ብጥብኣትን ብኣንቃዕድዎን ክትከታተልዎ ዘምሰኹም እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ከምቲ ክሳብ እዚ ሰዓት እዚ ብደሓነ ሰላም ዓቂቡ ብሰላም ጀሚርና ብሰላም ክንውድእ ዝፈቐደልና፣ ንዝመጽእ ጉባኤና ኸዓ ብሰላም ኣጽኒሑ ብሰላም ክንጋባእ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ ብሰላም ይራኸበና። ኣሜን። ኣሜን። ኣቦታትና ኣሜን። ደሓን ሕደሩ። ጽቡቕ ተማሂርና። ለይቲ ንኹልና። ኣሜን። ደሓን ሕደሩ። ስለ ዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። ብሩኽ ለይቲ። ኣሜን። ስም እግዚኣብሔር ኣምላኽና ዝተመስገነ ይኹን። ንኹላህና ቃለ ህይወት የስምዓልና። ሰላም ለይቲ። ህይወት የስምዓልና። ብሩኽ ለይቲ። ኣሜን፣ ኣሜን። ንኹላህና ቃለ ህይወት የስምዓልና። ሰላም ለይቲ። ቃለ ህይወት የስምዓልና። ብሩኽ ለይቲ ኣቦና። ኣሜን። ንኹላህና ቃለ ህይወት የስምዓልና። ብሩኽ ለይቲ ንኹላህና። ኣሜን።